ዓለም ካብ ምሳኻ ምንባር ዝጥዕም ምንም ነገር የለን። ኣብዛ ምድሪ ክንጅምር ኢና። ኩልና ጸሎት መንፈስ ንኹን። እግዚኣብሔር ይባረክ። ሃሌሉያ። እግዚኣብሔር ተመስገን። እግዚኣብሔር ክብሪ ንበካ ኣለና። ሃሌሉያ። ሃሌሉያ። ናይ እንደገና ኣምላኽ እዚ ንግሆ እዚ ስለ ዝሃብካና ክብሪ ንበካ ኣለና እግዚኣብሔር። ሃሌሉያ። ኣምላኽና ክበር። መንፈስ ቅዱስ ልዕል ነብለካ ኣለና። ሎሚ እውን ፈቲኻ እግዚኣብሔር፣ እዚ ንግሆ እዚ እውን ፈቲኻ ደቂስና ክንትስእ እግዚኣብሔር ኣብዚ መጺና። ሃሌሉያ። ብሕብረት ስምካ ክንጽውዕ እግዚኣብሔር፣ እዚ ዕድል እዚ ካባኻ ስለ ዝኾነልና ነመስግነካ ኣለና እግዚኣብሔር። ሃሌሉያ። ብኽእለትና ኣይኮነን፣ ብሓይልና ኣይኮነን እግዚኣብሔር፣ ጸጋኻን ብመንፈስካን ስለ ዝኾነልና እግዚኣብሔር ክብሪ ንበካ ኣለና። ኦ ኢየሱስ ተመስገን። ክብሪ ንዓኻ ይኹን። ናይ ዘለኣለም ኣምላኽ ክብሪ ንዓኻ ይኹን። ሃሌሉያ። ክብሪ ንዓኻ ይኹን። እግዚኣብሔር ኣምላኽና ነመስግነካ ኣሎና። ሃሌሉያ። ጠራሽ ደይጠፋእና ጸጋ እግዚኣብሔር እዩ ከም ተባህለ። ሃሌሉያ። ብህይወት ምንባር እግዚኣብሔር፣ ሃሌሉያ፣ ነዛ መዓልቲ እዚኣ ክንርኢ እግዚኣብሔር ዝገበርካ ንስኻ ኢኻ እሞ እግዚኣብሔር ነመስግነካ ኣለና። ሃሌሉያ። እታ ብህዝብኻ ምስጋና ትነብር ቅዱስ እግዚኣብሔር፣ ብማህሌት እስራኤል ትነብር ቅዱስ ኣምላኽና፣ ሎሚ ሃሌሉያ ነመስግነካ ኣለና። በዚ ንግሆ እዚ ክብሪ ንበካ ኣሎና። ሃሌሉያ፣ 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 ሃሌሉያ። ክብሪ ንዓኻ መንፈስ ቅዱስ። ሃሌሉያ፣ ሃሌሉያ፣ ሃሌሉያ። ዕድል እንዳሃብካ እግዚኣብሔር፣ ሃሌሉያ፣ ተንብረና ዘለኻ እግዚኣብሔር ኣምላኸይ፣ ብጽድቅና ኣይኮነን እግዚኣብሔር፣ ብኽእለትና ኣይኮነን። ሃሌሉያ፣ ብመንፈስካ። ሃሌሉያ፣ ንስኻ ምሳና ስለ ዘለኻ ጥራይ እዩ እሞ እግዚኣብሔር ክብሪ ውሰድ። ሃሌሉያ። መስግነካ እግዚኣብሔር፣ ተመስገን። ሃሌሉያ፣ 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 ሃሌሉያ። ኣብ ቤትካ ዝነብሩ ብፁዓን እዮም፣ ኩሉ ግዜ ይውድሱኻ ከም ተባህለ እግዚኣብሔር። ሃሌሉያ፣ ሃሌሉያ። ምሳኻ ስለ ዘለና እግዚኣብሔር፣ ሃሌሉያ፣ ሕጉሳት ኢና እግዚኣብሔር። ሃሌሉያ። ንስኻ፣ ሃሌሉያ፣ ስለ ዘለኻ፣ ንሳቶም ድማ፣ ሃሌሉያ፣ ኢሉስ ኩሉ ግዜ ድማ ይውድሱኻ እግዚኣብሔር። ኩሉ ግዜ፣ ሃሌሉያ፣ ግዜ ዘይብሉ ምፍላይ፣ ሃሌሉያ፣ ሎምን ጽባሕን ዘይኮነ፣ ሃሌሉያ፣ ብዋዒ ብዛሕሊ ዘይኮነ፣ ሃሌሉያ፣ ብኹነታት ዘይኮነስ ኩሉ ግዜ፣ ሃሌሉያ፣ ሃሌሉያ፣ እቶም ኣብ ቤትካ ዝነብሩ፣ እቶም ምሳኻ ዝነብሩ፣ ሃሌሉያ፣ ሃሌሉያ፣ ኩነታት እኳ ክነመስግን ዘይኽእለና እንተኾነ፣ እሶም ግና እግዚኣብሔር ይባረኽ፣ ይውድሱኻ ተባሂሉ ተጻሒፉ ኣሎ እግዚኣብሔር። ሎሚ ድማ ንሕና ንውድሰካ፣ ነምልኸካ ኣለና እግዚኣብሔር። ሃሌሉያ። ኦ ኢየሱስ ተመስገን። ክስውእ ደው ኢለ፣ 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 ኣብ መስቀል ቀራንዮ ስለይ ዝወዓለ፣ ኣብ መስቀል ቀራንዮ ስለይ ዝወዓለ፣ ክስውእ ደው ኢለ፣ ክስውእ ደው ኢለ፣ ሃሌሉያ፣ ክስውእ ደው ኢለ፣ ክስውእ ደው ኢለ፣ ክስውእ ደው ኢለ፣ ክስውእ ደው ኢለ፣ ኣብ መስቀል ቀራንዮ ስለይ ዝወዓለ፣ ኣብ መስቀል ቀራንዮ ስለይ ዝወዓለ። እግዚኣብሔር ደው ዘበልካና ንስኻ ኢኻ። ደው ክንብል እግዚኣብሔር ዝፈተኻ ንስኻ ኢኻ። ክስውእ ደው ኢለ፣ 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 ኣብ መስቀል ቀራንዮ ስለይ ዝወዓለ፣ እሰይ፣ ኣብ መስቀል ቀራንዮ ስለይ ዝወዓለ፣ ኣብ መስቀል ቀራንዮ ስለይ ዝወዓለ፣ ንብዙሕ ዘመናት ዝፈሰሰ ደማ፣ ወዲ ዳዊት ይፍውስ ወረኻ ሰሚዓ፣ ብእምነት ተንኪፋ ዘፈር ናይ ልብስኻ፣ ነቐፌታ ወጊድካዮ ድሒና ተሪፋ፣ ነቐፌታ ወጊድካዮ ድሒና ተሪፋ። ንብዙሕ ዘመናት ዝፈሰሰ ደማ፣ ወዲ ዳዊት ይፍውስ ወረኻ ሰሚዓ፣ ብእምነት ዘፈር ናይ ልብስኻ፣ ነቐፌታ ወጊድካዮ ድሒና ተሪፋ፣ ነቐፌታ ወጊድካዮ ተሪፋ። መን ሓፊሩ ጸዋዓካ፣ እወ ዝኣመነካ፣ በርጠሌሞስ ዓይኑ ተኸፊቱ ርእይዎ ምድሓንካ። ስለ ሓንቲ ነፍሲ ግድለካ ትጽዕር ምርካባ፣ ናይ ፍቕርኻ ዘንጊ ትልእኽ ትስሕብ ድሕሪ። ንብዙሕ ዘመናት ዝፈሰሰ ደማ፣ ወዲ ዳዊት ይፍውስ ወረኻ ሰሚዓ። ሃሌሉያ። ብእምነት ተንኪፋ ዘፈር ናይ ልብስኻ፣ ነቐፌታ ወጊድካዮ ድሒና ተሪፋ፣ ነቐፌታ ወጊድካ ድሒና ተሪፋ። ንብዙሕ ዘመናት ዝፈሰሰ ደማ፣ ወዲ ዳዊት ይፍውስ ወረኻ ሰሚዓ፣ ብእምነት ተንኪፋ ዘፈር ናይ ልብስኻ፣ ነቐፌታ ወጊድካዮ ድሒና ተሪፋ፣ ነቐፌታ ወጊድካዮ፣ ሃሌሉያ፣ የሱስ፣ ተሪፋ። መን ሓፊሩ ጸዋዓካ፣ እወ ዝኣመነካ፣ በርጠሌሞስ ዓይኑ ተኸፊቱ ሪኡሎ ምድሓን። ስለ ሓንቲ ነፍሲ ግድለካ ትጽዕር ምድሓን፣ ናይ ፍቕርኻ ዘንጊ ትልእኽ ትጽዕር። መን ሓፊሩ ዝጸዋዓካ፣ እወ ዝኣመነካ፣ በርጠሌሞስ ዓይኑ ተኸፊቱ ርእይዎ ምድሓንካ። ስለ ሓንቲ ነፍሲ ግድለካ ትጽዕር ንምርካባ፣ ናይ ፍቕርኻ ዘንጊ ትልእኽ ትስሕብ። ሃሌሉያ፣ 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 ሃሌሉያ። እታ መድሓን ዝኾንካና እግዚኣብሔር፣ ሃሌሉያ። ነፍስና ንዓኻ ምስ ረኸበት፣ ሃሌሉያ፣ ድሒና ዝተረፈት እግዚኣብሔር፣ ሃሌሉያ። ክብሪ ንበካ ኣሎና መንፈስ ቅዱስ፣ ሃሌሉያ። ሎሚ ድማ እግዚኣብሔር፣ ሃሌሉያ፣ ንዓኻ ምትንካፍ ይኹነልና፣ ኣባኻ ምጥማት ይኹነልና እግዚኣብሔር፣ ሃሌሉያ። ምኽንያቱ ንዓኻ ምስ ሓሰበት፣ ዘፈር ክዳኑ ምስ ተንከኹ ክፍወስ እየ ከም ዝበለት ጎይታ፣ ሎሚ ድማ፣ ሃሌሉያ፣ ኣብ ውሽጥና ዘሎ ጎይታ ኢየሱስ፣ ሰብ ዘይሪኦ እስኻ ግና ትፈልጦ እግዚኣብሔር ኣምላኸየ፣ ሃሌሉያ። ነዚ ኩሉ ሓቢኣ ተሸፊና መጺኣ ዘፈር ክዳንካ ከም ዝተንከፈት፣ ሎሚ ድማ እግዚኣብሔር ምሳኻ ምትንኻፍ ይኹነልና። ንዓኻ ክንትንክፈካ እግዚኣብሔር፣ ሃሌሉያ፣ ሃሌሉያ፣ ሃሌሉያ። ንዓኻ ሒዙ ዝሓፈረ የለን። ሃሌሉያ፣ ሃሌሉያ። እቶም ንእግዚኣብሔር ዝጽበዩ ግና፣ ሃሌሉያ፣ ሓይሎም ይሕደስ ተባሂሉ ተጻሒፉ ኣሎ። ሃሌሉያ። ከም ንስሪ በኽናፍ ይኸዱ። ሃሌሉያ። ይጎዩ እሞ፣ ሃሌሉያ፣ ኣይሕለሉን፣ ይኸዱ እሞ ኣይደኽሙን ተባሂሉ ኣሎ። እግዚኣብሔር ንኣምላኽና ንጸባበዮ። ነታ ትደልዮ ነፍሲ እግዚኣብሔር ሰናያ እዩ ተጻሒፉ ኣሎ። ሃሌሉያ። እስከዚ ቃል እዚ እንዳኣመና፣ ሃሌሉያ፣ ኣምላኽና ክብሪ ክንህቦ ኢና። ሃሌሉያ፣ ሃሌሉያ፣ ሃሌሉያ። ኦ ኢየሱስ፣ እግዚኣብሔር ሽምካ ይባረኽ። እግዚኣብሔር ስምካ ይባረኽ። ንባርኾ ኣለና ንስምካ እግዚኣብሔር። ሃሌሉያ። ክብሪ ንዓኻ ይኹን። ክብሪ ንበይንኻ ውሰድ። ሃሌሉያ። ክብሪ ክትወስድ ዝግብኣካ ንስኻ ጥራይ ኢኻ እግዚኣብሔር። ሃሌሉያ። ሎሚ ብመዝሙርና ክትከብር፣ ብህይወትና ክትከብር፣ ብኣንደበትና ክትከብር እግዚኣብሔር ኣምላኸይ፣ እዚ ኩሉ እግዚኣብሔር ኣምላኸይ ተጠቕሊሉ ንዓኻ ይኹን ንብል ኣለና። ሃሌሉያ። ሃሌሉያ። ኢየሱስ ክርስቶስ ጎይታ እዩ። እግዚኣብሔር ይባረኽ። ሃሌሉያ። እግዚኣብሔር ክብሪ ንዑ ይኹን። ሃሌሉያ። እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። እግዚኣብሔር ይባረኽ። ሃሌሉያ። ንኣምላኽና ክብሪ ክንህቦ ኢና መዝሙር ጌርና። ቅድሚኡ ግን እግዚኣብሔር ይመስገና። ሃሌሉያ። ቃል ኣምላኽ ከንብብ እየ። እግዚኣብሔር ይባረኽ። ሃሌሉያ። መዝሙር ዳዊት 91 ዘሎ ንፈልጦ ኢና። እግዚኣብሔር ይመስገን። እቲ ጸግዒ ልዑል ዝሓድር ኣብ ጽላል እቲ ኩሉ ዝኽእል ይነብር። እግዚኣብሔር ጸግዐይን ዕርደይን ዝውከሎ ኣምላኸይን ይብሎ ኣለኹ። ኣብ መጻወድያ ሃዳናይ ካብ ዝጠፍእ ፌራ ከናግፈካ እዩ እሞ፣ ብግልግሊኡ ከገልብበካ፣ ኣብ ትሕቲ ኣኽናፉ ኸዓ መጸግዒ ክትረክብ ኢኻ። ሓቁ ዋልታን ጸግዕን እዩ እሞ፣ ካብ ስንባደ ለይቲ፣ ካብቲ ብመዓልቲ ዝውርወር ፍላጻ፣ ካብቲ ብቐትሪ ዝባድም ሕማም ኣይክትፈርህን ኢኻ። ኣብ ጥቓኻ 1000፣ ኣብ የማንካ ድማ 1000 ክወድቁ እዮም፣ ኣባኻ ግና ኣይክበጽሕን እዩ። እግዚኣብሔር ይባረኽ ከም ዝብል እግዚኣብሔር ይመስገን። ከምኡ እንዳበልና፣ ሃሌሉያ፣ እግዚኣብሔር ይባረኽ። ንኣምላኽ ክንዝምር ኢና። እግዚኣብሔር ይመስገን። ክንባርኾ ኢና። ሃሌሉያ። ጎይታዬ፣ ንስኻ መዕቆቢየ ኢኻ ኢልካ ኢኻ እሞ፣ ንልዑል መጸግዒ ስለ ዝገበርካዮ፣ እከይ ዘበለ ኣይረኽበካን፣ ስቓይ እውን ኣብ ድንኳንካ ኣይክቐርብን እዩ። ኣብ ኩሉ መንገድኻ ክሕልዉኻ መላእኽቱ ክእዝዘልካ እዩ እሞ፣ እግርኻ ብእምኒ ከይትዕንቀፍሲ ኣብ ልዕሊ ኣእዳዎም ክጸሩኻ እዮም። ኣብ ልዕሊ ኣንበሳን ተመንን ክትከይድ፣ ሽደን ኣንበሳን ገበልን ድማ ክትረግጽ ኢኻ። እግዚኣብሔር ይባረኽ። ኣጥቢቑ ስለ ዘፍቀረኒ ኢሉ። እግዚኣብሔር ይባረኽ። ከናግፎ ስለ ስመይ ስለ ዝፈልጦ ኸዓ ከልዕሎ እየ። ክጽውዓኒ ኣነ እውን ክምልሰሉ። ብጸበባ ምስኡ ክኸውን ከናግፎን ከኽብሮን እየ። ነዊሕ ዕድመ ከጽግቦ ምድሓነይ ድማ ከርእዮ ኢሉ። እግዚኣብሔር ይመስገን። ኣብ ጸግዒ እቲ ልዑል ዝሓድር እግዚኣብሔር ይመስገን። እዚ ከንብቦ ዝጸናሕኩ እግዚኣብሔር ይረኽቦ። እግዚኣብሔር ይባረኽ። ሃሌሉያ። ኣብ ጸግዒ እቲ ልዑል ዝሓድር ኣብ ጽላል እቲ ኩሉ ዝኽእል ምስ በለስ ብድሕሪኡ እዚ ኩሉ ሃሌሉያ ትሕልወኒ። ሃሌሉያ። ንልዑል መጸግዒ ስለ ዝገበርካዮ እከይ ኣይረኽበካን። ካብ ስንባደ ለይቲ፣ ካብቲ ብመዓልቲ ዝውርወር ፍላጻ፣ ካብዚ ኩሉ እግዚኣብሔር ይመስገን። ሃሌሉያ። ኣብ ትሕቲ ጽላል እግዚኣብሔር ይመስገን። ጽላሎት ሃሌሉያ። ከምቲ ኣብ ትሕቲ ገረብ ደው ምስ በልናስ እነጽልል ካብ ጸሓይ። እግዚኣብሔር ይመስገን። ካብ ኣብ ህላውነት ኣምላኽ ክንህሉ ከለና ድማ እግዚኣብሔር ይባረክ። ካብኡ ርሕቕ ከይበልና ኣብኡ ኣብቲ ናይ እግዚኣብሔር ዘለዎ ሃሌሉያ ክንከውን ከለና ድማ ዝበረኸት ሃሌሉያ ኣብ መዝሙር 91 ሃሌሉያ ተጻሒፉ ዘሎ ይረኽበና። እግዚኣብሔር ይባረኽ። ሃሌሉያ፣ ሃሌሉያ፣ እግዚኣብሔር ይባረኽ። እግዚኣብሔር ክብሪ ክንህቦ ኢና። ሃሌሉያ፣ ብዚ ንግሆ እዚ። ሃሌሉያ፣ ሃሌሉያ፣ ሃሌሉያ። እሰይ መንፈስ ቅዱስ፣ ክብሪ ንበካ ኣለና። ሃሌሉያ። ሃሌሉያ። ክብሪ ንበካ ኣለና። ሃሌሉያ። ሃሌሉያ። ሎሚ ኣባኻ ንውከል። ሎሚ ሃሌሉያ ኣብ ጽላልካ ነጽልል ኣሎና። ሃሌሉያ። ኦ ኢየሱስ። የለን ብኽእለትና፣ ብጸጋኻ እዩ ኮይኑልና። ኣይኮነን ብኽእለትና፣ ተመስገን ኣቦናትና። ነዛ ዓመት ሰጊረያ ብሳልኻ ተኸሊለ፣ ኣይኮነን ብኽእለተይ፣ ብጸጋኻ እዩ ኮይኑለይ። ኣይኮነን ብኽእለተይ፣ ተመስገን ኣቦና። ሃሌሉያ። ነዛ ዓመት ሰጊርናያ ብሳልኻ ተኸሊልና፣ ኣይኮነን ብኽእለትና፣ ተመስገን ኮይኑልና። ኣይኮነን ብኽእለትና፣ ተመስገን ኣቦና። ሃሌሉያ። ሰይ እግዚኣብሔር ወይ ክፉእ ስለ ዘይነበረ ኣይኮነን እቲ ምኽንያት፣ ጥፍኣት ስለ ዘይነበረ ኣይኮነን ናይ ምትራፈይ ምኽንያት፣ ሓደጋ ስለ ዘይነበረ ኣይኮነን እቲ ምኽንያት፣ ስቓይ ስለ ዘይነበረ ኣይኮነን ናይ ምንባረይ ምኽንያት፣ ፈተና ስለ ዘይነበረ ኣይኮነን እቲ ምኽንያት፣ ጸላኢ ስለ ዘይመኸረ ኣይኮነን ናይ ምትራፈይ ምኽንያት። እግዚኣብሔር ባሊካ እንዲኻ፣ እግዚኣብሔር ባሊካ እንዲኻ፣ ካብ ብዙሕ ዘይፈልጦ ጥፍኣት ኣቦይ ባሊካ እንዲኻ፣ ካብ መጻወድያ ናይ ሃዳናይ እግዚኣብሔር ባሊካ እንዲኻ፣ ካብ ዘጥፍእ ክፉእ ፌራ ኣቦይ ባሊካ እንዲኻ፣ ኣብ ትሕቲ ጽላል ናይ ኣኽናፍካ እግዚኣብሔር ባሊካ እንዲኻ፣ ካብ መዓልቲ ዝውርወር ፍላጻ ኣቦይ ባሊካ እንዲኻ፣ እግዚኣብሔር ባሊካ እንዲኻ፣ ኣቦይ ባሊካ እንዲኻ፣ ከም መርዓት ዓይንኻ ጌርካ ኣቦይ ባሊካ እንዲኻ፣ ምስጋና ውሰድ በይንኻ፣ ኣምልኾ ውሰድ በይንኻ፣ ውዳሴ ውሰድ በይንኻ፣ እልልታይ ውሰድ በይንኻ፣ ምስጋናይ ውሰድ በይንኻ፣ ኣምልኾይ ውሰድ በይንኻ፣ ውዳሴ ውሰድ በይንኻ፣ እልልታይ ውሰድ በይንኻ። ክፉእ ስለ ዘይነበረ ኣይኮነን እቲ ምኽንያት፣ ጥፍኣት እውን ስለ ዘይነበረ ኣይኮነን ናይ ምትራፈይ ምኽንያት፣ ሓደጋ ስለ ዘይነበረ ኣይኮነን እቲ ምኽንያት፣ ስቓይ ስለ ዘይነበረ ኣይኮነን ናይ ምንባረይ ምኽንያት፣ ፈተና ስለ ዘይነበረ ኣይኮነን እቲ ምኽንያት፣ ጸላኢ ስለ ዘይመኸረ ኣይኮነን ናይ ምትራፈይ ምኽንያት። እግዚኣብሔር ባሊካ እንዲኻ፣ እግዚኣብሔር ባሊካ እንዲኻ፣ ካብ ብዙሕ ዘይፈልጦ ጥፍኣት ኣቦይ ባሊካ እንዲኻ፣ ካብ መጻወድያ ናይ ሃዳናይ እግዚኣብሔር ባሊካ እንዲኻ፣ ካብ ዘጥፍእ ክፉእ ፌራ ኣቦይ ባሊካ እንዲኻ፣ ብግሊ ግሌኻ ጎልቢብካ እግዚኣብሔር ሸፊንካ እንዲኻ፣ ኣብ ትሕቲ ጽላል ናይ ኣኽናፍካ መጸግዒ ጌርካለይ ኢኻ፣ ካብ ዘሰንብድ ስምባድ ለይቲ እግዚኣብሔር ባሊካ እንዲኻ፣ ካብ መዓልቲ ዝውርወር ፍላጻ ኣቦይ ሰዊርካ እንዲኻ፣ እግዚኣብሔር ሰዊርካ እንዲኻ፣ ኣቦይ ባሊካ እንዲኻ፣ ከም መርዓት ዓይንኻ ኣቦይ ተጠንቂቕካለይ ኢኻ። ምስጋና ኣምልኾ እልልታይ ውዳሴ ምስጋና ኣምልኾይ ውዳሴ ውሰድ በይንኻ፣ እልልታይ ውሰድ በይንኻ። እግዚኣብሔር ባሊካኒ ኢኻ፣ ኣቦይ ባሊካኒ ኢኻ። ከም መርዓት ዓይንኻ ጌርካ ኣቦይ ተጠንቂቕካለይ ኢኻ። ምስጋናይ ውሰድ በይንኻ፣ ኣምልኾይ ውሰድ በይንኻ፣ ውዳሴ ውሰድ በይንኻ፣ እልልታይ ውሰድ በይንኻ። ነዛ ዓመት ሰጊረያ ብሳንኻ ተኸሊለ፣ ኣይኮነን ብኽእለተይ ብጸጋይ ኮይኑለይ፣ ኣይኮነን ብኽእለተይ ተመስገን ኣቦናተይ። ነዛ ዓመት ሰጊርናያ ብሳንኻ ተኸሊልና፣ ኣይኮነን ብኽእለትና ተመስገን ኣቦናትና፣ ኣይኮነን ብኽእለትና ተመስገን ኣቦናትና፣ ኣይኮነን ብኽእለትና ብጸጋ እዩ ኮይኑልና፣ ኣይኮነን ብኽእለትና ተመስገን ኣቦናትና። ሃሌሉያ፣ ሃሌሉያ፣ ሃሌሉያ። ምንባርና ዝቐጸለ፣ ሃሌሉያ፣ ብህይወት ክንነብር ዝፈተወ እግዚኣብሔር ሽሙ ይባረኽ። ሃሌሉያ። ኦ፣ ሃሌሉያ። ሃሌሉያ። ህይወተይ ኢኻሞ ክበር ክብል ኣነስ ኣይደክምን፣ ክበር ክብል ኣነስ ኣይደክምን፣ ክበር ክብል ኣነስ ኣይደክምን፣ ክበር ክብል ኣነስ ኣይደክምን፣ ክበር ክብል ኣምላኸይ ኢኻሞ ክበር ክብል ኣነስ ኣይደክምን፣ ክበር ክብል ኣነስ ኣይደክምን፣ ክበር ክብል ኣነስ ኣይደክምን፣ ክበር ክብል ኣነስ ኣይደክምን፣ ክበር ክብል ኣምላኸይ ኢኻሞ ክበር ክብል ኣነስ ኣይደክምን፣ ክበር ክብል ኣነስ ኣይደክምን፣ ክበር ክብል ኣነስ ኣይደክምን፣ ክበር ክብል ኣነስ ኣይደክምን፣ ክበር ክብል ኣምላኸይ ኢኻሞ ክበር ክብል ኣነስ ኣይደክምን፣ ክበር ክብል ኣነስ ኣይደክምን፣ ክበር ክብል ኣነስ ኣይደክምን፣ ክበር ክብል ኣነስ ኣይደክምን፣ ክበር ክብል በብመዓልቱ በብሰዓቱ ከይጎደለ መቕደስካ ዝኣቱ፣ በብመዓልቱ በብሰዓቱ ከይጎደለ መቕደስካ ዝኣቱ፣ እንካ፣ እንካ፣ እንካ ምስጋናይ፣ እንካ፣ እንካ፣ እንካ ምስጋናይ፣ እንካ፣ እንካ፣ እንካ ኣምልኾይ፣ እንካ፣ እንካ፣ እንካ ኣምልኾይ፣ እንካ፣ እንካ፣ እንካ እልልታይ፣ እንካ፣ እንካ እልልታይ፣ እንካ መዝሙረይ፣ እንካ መዝሙረይ፣ እንካ ምስጋናይ፣ ምስጋናይ፣ እንካ ኣምልኾይ፣ እንካ ኣምልኾይ፣ እንካ ኣምልኾይ፣ ኣምልኾይ፣ እንካ ኣምልኾይ፣ ኢየሱስ፣ ኣምልኾይ፣ በብመዓልቱ በብሰዓቱ ከይጎደለ መቕደስካ ዝኣቱ፣ በብመዓልቱ በብሰዓቱ ከይጎደለ መቕደስካ ዝኣቱ፣ እንካ፣ እንካ፣ እንካ ምስጋናይ፣ እንካ ምስጋናይ፣ እንካ ኣምልኾይ፣ ኣምልኾ እንካ ዝማሬ እንካ መዝሙረይ እንካ እልልታይ እንካ እልልታይ እንካ ኣምልኾይ እንካ ኣምልኾይ እንካ ኣምልኾይ እንካ ኣምልኾይ እንካ መዝሙረይ እንካ ስግደተይ እንካ መዝሙረይ እንካ መዝሙረይ እንካ እልልታይ እንካ እልልታይ እንካ እልልታይ እንካ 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 መዝሙረይ መዝሙረይ እንካ ኣምልኾ እንካ ኣምልኾይ እንካ ኣምልኾ ኣምልኾይ እንካ ኣምልኾ እንካ ኣምልኾይ እንካ ኣምልኾ እንካ ኣምልኾይ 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 እንካ ኣምልኾ ኣምልኾይ ኣምልኾ ኣምልኾይ ኣምልኾ ኢየሱስ እንካ ንዓኻ ኣምልኾና ውሰድ እግዚኣብሔር፣ ውዳሴና ውሰድ እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ኣምልኾይ፣ ኣምልኾይ፣ መንበርየይ ንስኻ፣ መንበርየይ ንስኻ፣ መንበርየይ ንስኻ፣ መንበርየይ ንስኻ፣ መንበርየይ ንስኻ፣ መንበርየይ ንስኻ። እተን ዘለዓለማውያን ቀላጽምካ ጽንዓተይ፣ ትብዓተይ፣ መጎሰይ የጎይታ። እተን ዘለዓለማውያን ቀላጽምካ ጽንዓተይ፣ ትብዓተይ፣ መጎሰይ፣ መንበሪና ንስኻ፣ መንበሪና ንስኻ፣ ተንብረና ንስኻ፣ ኦ፣ ተንብረና ዘለኻ መንበሪና ንስኻ። እተን ዘለዓለማውያን ቀላጽምካ ጽንዓተይ፣ ጽንዓተይ፣ መጎሰይ የጎይታ። እተን ዘለዓለማውያን ቀላጽምካ ጽንዓተይ፣ ትብዓተይ፣ መጎሰይ የጎይታ። እተን ዘለዓለማውያን ቀላጽምካ ጽንዓተይ፣ ትብዓተይ፣ መጎሰይ የጎይታ። ትብዓትና እተን ዘለዓለማውያን ቀላጽምካ ጽንዓተይ፣ ትብዓተይ፣ መጎሰይ የጎይታ። እተን ዘለዓለማውያን ቀላጽምካ ጽንዓተይ፣ ትብዓተይ፣ መጎሰይ የጎይታ። እተን ዘለዓለማውያን ጽንዓተይ፣ ትብዓተይ፣ መጎሰይ የጎይታ። ጽንዓተይ፣ ትብዓተይ፣ መጎሰይ የጎይታ። ጽንዓተይ፣ ትብዓተይ፣ መጎሰይ የጎይታ። ጽንዓተይ፣ ትብዓተይ፣ መጎሰይ የጎይታ። ጽንዓተይ፣ ትብዓተይ፣ መጎሰይ። ጽንዓተይ፣ ትብዓተይ፣ መጎሰይ። ኦ፣ ክብሪ ንዓኻ ይኹን። መጽንዓትና ዝኾንካ፣ ትምክሕትና ዝኾንካ፣ ትብዓትና ዝኾንካ፣ ሞጎስና ዝኾንካ እግዚኣብሔር፣ ክብሪ ንዓኻ ይኹን። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ይባረኽ። ኢየሱስ ክርስቶስ ጎይታ እግዚኣብሔር ይመስገን። ሃሌሉያ፣ ሃሌሉያ። እስከ ክብሪ ነዚ ዓቢ ኣምላኽ። ሃሌሉያ። ነዚ ጽንዓትና ዝኾነ፣ ትብዓትና ዝኾነ፣ ንምንባርና ዝቕጽል፣ ሃሌሉያ፣ ዘሎ እግዚኣብሔር፣ እሱ ህያው እግዚኣብሔር ይባረኽ። ሃሌሉያ፣ ሃሌሉያ፣ ሃሌሉያ። እሰይ መንፈስ ቅዱስ እግዚኣብሔር ይባረኽ። ኣምላኽና መሊስና ክብሪ ክንህቦ ኢና። እግዚኣብሔር ይባረኽ። ሃሌሉያ፣ ሃሌሉያ። ናይ መንገዲ ጻድቃንሲ ኢሉ እግዚኣብሔር ይባረኽ፣ ከም ብርሃን ወገግታ እያ። ሃሌሉያ። ፍጹም መዓልቲ ክሳዕ ዝኸውን ድማ እናበርሀት እናበርሀት ትኸይድ። እግዚኣብሔር ይባረኽ። ሃሌሉያ። ናይ ጻድቃን መንገዲ ከም ብርሃን ወገግታ ማለትሲ ልክዕ ጸሓይ፣ ሃሌሉያ፣ ብንግሆ ክትመጽእ ከላ በቃ እትኾኖ ወገግታ ምሉእ ዘይኮነ፣ ድሓር ግን እግዚኣብሔር ይባረኽ። ሃሌሉያ። እንዳደመቐት፣ ሃሌሉያ፣ በቃ ከምዚ ጸሓይሲ በጣዕጣዕ ኢላ ወጺኣ እንብሎ፣ ሃሌሉያ፣ ፍርቂ መዓልቲ ድዩ እዚ፣ I don't know፣ ከምኡ እንዳደመቐት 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 ከም ትኸይድ እግዚኣብሔር ይመስገን። ሃሌሉያ። ከምኡ እዩ መንገድና። እግዚኣብሔር ይባረኽ። ሃሌሉያ፣ ሃሌሉያ። መጀመርታ ዋግዋግታ እንተኾነ እግዚኣብሔር ይባረኽ፣ ድሓር ግን እግዚኣብሔር ብርሃንና እንዳደመቐ ከምኡ እዩ ዝብለና ዘሎ ቃሉ። እግዚኣብሔር ይመስገን። ሃሌሉያ። መንገዲ ጻድቃን፣ ሃሌሉያ፣ ከም ብርሃን ወገግታ እያ። ፍጹም መዓልቲ ክሳዕ ዝኸውን ግን እንዳበረሀት እንዳበረሀት ከም ትኸይድ እግዚኣብሔር ይመስገን። ሃሌሉያ። እስከ ነዚ ቃል እዚ እንዳሓሰብና እዚ መዝሙር እዚ ክንዝምር ኢና። እግዚኣብሔር ይባረኽ። ሃሌሉያ፣ ሃሌሉያ፣ ሃሌሉያ። ኦ ኢየሱስ፣ ሃሌሉያ፣ ሃሌሉያ። ኣታ ብርሃንና ዝኾንካ የሱስ፣ ኣነ ብርሃን ዓለም እየ ዝበልካ፣ ሃሌሉያ። ብርሃንና ክበርህ እግዚኣብሔር፣ ንስኻ ብርሃን ስለ ዝኾንካልና እግዚኣብሔር ኣምላኸይ፣ ሃሌሉያ፣ ክብሪ ንህበካ ኣለና። ክበር መንፈስ ቅዱስ፣ ሃሌሉያ። ሃሌሉያ። እሰይ። ናይ ጻድቕ መንገዲ ስለ ዝኾነ መንገዳ፣ ፍጹም መዓልቲ ክሳዕ ዝኸውን እንዳወሰኸት ክትበርህ እያ። ናይ ጻድቕ መንገዲ ስለ ዝኾነ መንገዳ፣ ፍጹም መዓልቲ ክሳዕ ዝኸውን እንዳወሰኸት ክትበርህ እያ። ከም ብርሃን ወገግታ፣ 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 ከም ብርሃን ወገግታ። ናይ ጻድቕ መንገዲ ስለ ዝኾነ መንገዳ፣ ፍጹም መዓልቲ ክሳዕ ዝኸውን እናወሰኸት ክትበርህ እያ። ናይ ጻድቕ መንገዲ ስለ ዝኾነ መንገዳ፣ ፍጹም መዓልቲ ክሳዕ ዝኸውን እናወሰኸት ክትበርህ እያ። ከም ብርሃን ወገግታ፣ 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 ከም ብርሃን ወገግታ። ሃሌሉያ። እሰይ። መዓልቲ እንዳወሰኸ ከም ዝኸይድ፣ ሓይለይ እውን እንዳወሰኸ እዩ ዝኸይድ። መዓልቲ እንዳወሰኸ ከም ዝኸይድ፣ ሓይለይ እውን እንዳወሰኸ እዩ ዝኸይድ። ሓይለይ መዓልትታተዩ ሓይለይ፣ መዓልትታተዩ ሓይለይ። ሓይለይ፣ መዓልትታተዩ ሓይለይ፣ መዓልትታተዩ ሓይለይ፣ መዓልትታተዩ ሓይለይ። መዓልቲ እንዳወሰኸ ከም ዝኸይድ፣ ሓይለይ እውን እንዳወሰኸ እዩ ዝኸይድ። መዓልቲ እንዳወሰኸ ከም ዝኸይድ፣ ሓይለይ እውን እንዳወሰኸ እዩ ዝኸይድ። ሓይለይ፣ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ። ሓይለይ፣ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ፣ ከም መዓልትታተዩ። ሃሌሉያ፣ እሰይ። ድሕረይ ዘሎ እናረሳዕኩ ንቕድሚት ትግስግስ፣ ብእምነት እምበር ብምርኣይ ኣይኮንኩን ዝመላለስ። ከብዲ እግረይ ዝረገጾ ዘበለ እወርስ፣ ዱር ክነሱ እናረገጽኩ ንቐጽሪ ይጥሕን። ናይ ትንሳኤ መንፈስ እዩ ዘሎኒ፣ ካብ ኩሉ ሰዓብቲ ዝብልጸ። ናይ ትንሳኤ መንፈስ እዩ ዘሎኒ፣ ካብ ኩሎም ሰዓብቲ ዘብልጸኒ። ናይ ትንሳኤ መንፈስ እዩ ዘሎኒ፣ ካብ ኩሎም ሰዓርቲ ዘብልጸኒ። ድሕረይ ዘሎ እናረሳዕኩ ንቕድሚት ትግስግስ፣ ብእምነት እምበር ብምርኣይ ኣይኮንኩን ዝመላለስ። ከብዲ እግረይ ዝረገጾ ዘበለ እወርስ፣ ዱር ክነሱ እናረገጽኩ ንቐጽሪ እጥሕን። ናይ ትንሳኤ መንፈስ እዩ ዘሎኒ፣ ካብ ኩሎም ሰዓብቲ ዘብልጸኒ። እዩ ዘሎኒ፣ ካብ ኩሎም ሰዓርቲ ዘብልጸኒ። ሓይለይ ከም መዓልትታተዩ ሓይለይ፣ ከም መዓልትታተዩ፣ ሃሌሉያ፣ ከም መዓልትታተዩ ሓይለይ። ሓይለይ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ። ሃሌሉያ። ገና ክድይብ ናብቲ ዝበለኒ፣ ገና ክወርሶ እየ እቲ ዘርኣየኒ፣ ገና ክበጽሖ እየ ከምቲ ዝበለኒ። ኣይተሓዝን እዩ ውሽጠይ ዘሎ፣ ካብ ኩሉ ይዓቢ ምሳይ ዘሎ። ኣይተሓዝን እዩ ውሽጠይ ዘሎ፣ ካብ ኩሉ ይዓቢ ምሳይ ዘሎ። ገና ክድይብ ናብቲ ዝበለኒ፣ ገና ክወርሶ እየ እቲ ዘርኣየኒ፣ ገና ክበጽሖ እየ ከምቲ ዝበለኒ። ኣይተሓዝን እዩ ውሽጠይ ዘሎ፣ ካብ ኩሉ ይዓቢ እቲ ምሳይ ዘሎ። ኣይተሓዝን እዩ ውሽጠይ ዘሎ፣ ካብ ኩሉ ይዓቢ እቲ ምሳይ ዘሎ። ኣይተሓዝን እዩ ውሽጠይ ዘሎ፣ ካብ ኩሉ ይዓቢ እቲ ምሳይ ዘሎ። ኣይተሓዝን እዩ ውሽጠይ ዘሎ፣ ካብ ኩሉ ይዓቢ እቲ ምሳይ ዘሎ። ከም ንስሪ በኽናፍ ንላዕሊ፣ ከም ንስሪ በኽናፍ ንላዕሊ፣ ከም ንስሪ ንላዕሊ፣ ከም ንስሪ በኽናፍ ንላዕሊ፣ ከም ንስሪ በኽናፍ ንላዕሊ፣ ከም ንስሪ ንላዕሊ፣ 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 ንላዕሊ። ዝተባህለለይ፣ ናብቲ ዝተነግረለይ፣ ናብቲ ሕንጹጽ ዓላማይ፣ ናብቲ ናይ ላዕሊ ጽዋዓይ። ንቕድሚት፣ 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 ሃሌሉያ፣ ንቕድሚት፣ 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 ንቕድሚት። ሃሌሉያ። መንበርየይ ንስኻ፣ መንበርየይ ንስኻ። እስኪ ኩላህና ንበሎ እስኪ። መንበርየይ ንስኻ፣ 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 መንበርየይ ንስኻ። እተን ዘለዓለማውያን ቀላጽምካ፣ ኩርዓተይ፣ ትምክሕተይ፣ መጎሰይ እየን ጎይታ። እተን ዘለዓለማውያን ቀላጽምካ፣ ኩርዓተይ፣ ትምክሕተይ፣ መጎሰይ እየን ጎይታ። መንበርየይ ንስኻ፣ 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 መንበርየይ ንስኻ። ዘላለም ነፍሲ ወከፍና ክትበጽሓና፣ እዛ መዓልቲ እዚኣ ከም ኩለን መዓልታት ተቖጺራ ትሓልፍ ዘይኮነትሲ፣ ከምቲ ንያዕቆብ ኣብ መገዲ ክኸይድ ከሎ፣ ኣነ ደኣ ኣይፈለጥኩን እምበር፣ እዛ ቦታ እዚኣ ክንደይ ተፍርህ እያ። እዛ ቦታ እዚኣ ቤት እግዚኣብሄር እያ፣ ቤትኤል እያ ዝበለ ህይወቱ ዝተተንከፈላ፣ ክምለስ ከሎ እውን እግዚኣብሄር ዝተራኸብካዮ፣ እተቓለስካዮ፣ ዝተንከፍካዮ፣ ህይወቱ ሓንሳእ ንሓዋሩ ዝለወጥካ፣ እዛ መዓልቲ እዚኣን እዚ ቦታ እዝን እግዚኣብሄር ህይወትና ዝልወጠሉ መዓልቲ፣ ምትንካፍካ እግዚኣብሄር ኣብ ማእከልና ኣብ ህይወትና ዝኾነሉ መዓልቲ፣ ካብዛ መዓልቲ እዚኣ ታሪኽና ዝቕየረሉ፣ እግዚኣብሄር ኣብ በረኽቲ ንወጸሉ፣ ዕፋፍ ዘበለ ኩሉ፣ ዘይረብሕ ዘበለ ካብ ኣካላትና ዝወድቀሉ፣ ምሕዳስ እንረኽበሉ መዓልቲ ክኾነልና ብስም ኢየሱስ ክርስቶስ ንጽሊ ኣሎና። ንእግዚኣብሄር ገጽ ንገጽ ርእየዮ፣ ነፍሰይ ከኣ ድሒና ተሪፋ ከም ዝበለ ያዕቆብ፣ ኦ ጎይታ፣ ክንርእየካ፣ ኣዒንቲ ልብና ክትከፍቶ ብስም ኢየሱስ ክርስቶስ፣ ነፍስና ድሒና ክትተርፍ፣ ታሪኽና ኩሉ ክልወጥ፣ እዛ መዓልቲ እዚኣ መዓልቲ ምልዋጥና ክትከውን፣ እዛ መዓልቲ እዚኣ መዓልቲ ምድሓን ክትከውን፣ እዛ መዓልቲ እዚኣ መዓልቲ ፈውሲ ክትከውን፣ እዛ መዓልቲ እዚኣ መዓልቲ ምስግጋር ክትከውን፣ እዛ መዓልቲ እዚኣ መዓልቲ ምፍታሕ ክትከውን፣ እዛ መዓልቲ እዚኣ መዓልቲ ብርሃን ክትከውን፣ ብስም ኢየሱስ ክርስቶስ። Lord, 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 Lord. ፍሉይ መዓልቲ ግበረልና እግዚኣብሄር። በጺሖም ተሳሊሞም ዝምለሱ ሰባት ከይንኸውን እግዚኣብሄር፣ ልምዲ ዝኾኖም ሰባት ከይንኸውን ብፍሉይ ክንደልየካ፣ ብፍሉይ ምሳኻ ክንራኸብ፣ ክንትንከፍ ብኣኻ፣ ክብርኻ ኣብ ልዕሌና ክወርድ ብስም ኢየሱስ ክርስቶስ። እዚ ዓመት እዚ ዓመት ክብሪ ኣምላኽ ኢልናዮ ኢና እሞ ክብርኻ የጎልብበና። ኣብ ደመና ክብርኻ ኣእትወና እግዚኣብሄር። ኣብቲ ክብርኻ ምስ ኣተና ኣብኡ ፈውሲ ኣሎ፣ ኣብኡ ምጽንናዕ ኣሎ፣ ኣብኡ ምሕዳስ ኣሎ፣ ኣብኡ እግዚኣብሄር ምስግጋር ኣሎ። እግዚኣብሄር ኣምላኽና ከምኡ ይኹነልና። ካብ ልማድ ኣውጻና፣ ካብ ሃይማኖት ኣውጻና። ምሕዳስ ይኹን፣ ሓድሽ ነገር ይኹን ኣብ ህይወትና፣ ዘይተለማመድናዮ ነገር ይኹን። ካብቲ ወሓዚ ሩባታትካ ኣስትየና፣ ኣርውየና፣ ኣስትየና። ካብቲ ጽሩይ ማይካ፣ ህይወት ዝህብ ማይካ ይስተ ህዝብኻ። መንፈስካ ከም ዝናም ኣብ ማእከል ህዝብኻ ይውረድ፣ ይፍሰስ መንፈስ ቅዱስ። ምሕዳስ ይኹን ጎይታ። እዛ መዓልቲ እዚኣ መዓልቲ ለውጢ ትኹን። መዓልቲ ለውጢ ትኹን፣ መዓልቲ ለውጢ ትኹን። ምልክት እንገብረላ መዓልቲ ትኹን። ምድሓንካ እንዝከረላ መዓልቲ ትኹን። ፈውስኻ እንዝክረላ መዓልቲ ትኹን። ምድሓንካ እንዝክረላ መዓልቲ ትኹነልና። እግዚኣብሄር ካብ በጺሖም ዝምለሱ ሰባት ኣድሕነና። በጺሖም ክብሪ ኣምላኽ ሪኦም፣ በጺሖም ዘፈር ወዲ ኣምላኽ ተንኪፎም፣ በጺሖም እንሆ ለውጢ ረኺቦም ዝምለሱ ሰባት ግበረና። እዚ ቦታ እዚ ክብርኻ ዝግለጸሉ ቦታ ይኹን። ሓይልኻ ዝግለጸሉ ቦታ ይኹን። ሓይሊ ቃልካ ዝረኣየሉ ቦታ ይኹን። እግዚኣብሄር ኣምላኽና ክብሪ ኩሉ ንህበካ ኣሎና። ተመስገን፣ ተመስገን ዝፈለጥካና ኣምላኽ፣ ብስምና ዝጸዋዕካና ኣምላኽ፣ ምድሓንን ጽድቅን ዝሃብካና ኣምላኽ፣ ኣብ ኣጸድካ ዝተኸልካና፣ ሱር ክንሰድድ፣ ክንለምዕ፣ ፍረ ክንፈሪ ኣብ ቤትካ ዝገበርካና ኣምላኽ ክብሪ ንህበካ ኣሎና። ምስ ቅዱሳን ዝቖጸርካና ኣምላኽ ክብሪ ንህበካ ኣሎና። ክብሪ ኩሉ ንኣኻ ይኹን። ክብሪ ኩሉ ንኣኻ ይኹን። ምስጋና ኩሉ ንኣኻ ይኹን። ዕቤት ኩሉ ንኣኻ ይኹን። ዓብዪ ኢኻ እግዚኣብሄር፣ ነዕብየካ ኣሎና። ጎይታ፣ ኩሉ ክብሪ ንስምካ። ክነምልኸካን ክንሰግደልካን ጸኒሕና ብሓቅን ብመንፈስን እግዚኣብሔር። ሕጂ ድማ ካብቲ ዝሃብካና መቒልና ክንህብ ዕሽርናን ሞባእናን ሒዝና መጺና ኣለና። ንኹሉ ህያባትና ከም ጥዑም መስዋእቲ ጌርካ ክትቅበሎ ብስም ኢየሱስ ንጸሊ። ጎይታ ክብሪ፣ ኩሉ ክብሪ ንኣኻ ንበካ። ስለ መዘምራን ነመስግነካ፣ ስለቲ ከይተሓለሉ ተኣሚኖም እግዚኣብሔር ናብ ኣምልኾ ዘእትዉናን ዝመርሑናን መዘምራን ንባርኸካ። መመሊስካ ቅብኣትካ ኣብ ልዕሊኦም ከተፍስስ፣ ዶባቶም ከተስፍሕ፣ ብቁጽሪ ከተብዝሖም፣ ብኳሊቲ ከተብዝሖም፣ ብኹሉ እግዚኣብሔር ክትረድኦም ድማ ንኣኻ ነማዕቁበካ ኣሎና። እግዚኣብሔር ኣምላኽና ኩሉ ክብሪ ንኣኻ ይኹን። ምሳና ስለ ዘሎኻ ተመስገን። ብሽም የሱስ ኣሜን፣ ኣሜን። ክብሪ ንእግዚኣብሔር ይኹን። ጎይታ ይባረኽ። ዕልልታን ጣቕዒትን ዶ ንጎይታ ክንገብረሉ? ይግብኦ እዩ፣ ይግብኦ እዩ። ክብሪ ንእግዚኣብሔር ይኹን። ሞባእናን ዕሽርናን እናሃብና ከለና፣ ክንህብ ከለና ንኣምላኽ ከም እነምልኽ እናተኣመንና ኢና ንህብ። ክንህብ ከለና ብምሃብና እውን እግዚኣብሔር ከም ዝኸብር እናሓሰብና ንሃብ። ክብሪ ንእግዚኣብሔር ይኹን። እቲ ዘለና መተንባህታ ብዙሕ ኣይኮነን። ሓደ ናይ ሰብ ሓዳር ኣኼባ ንዕለት 17 ከም ዘሎ ክትሕዝዎ ይደሊ። ኩልኹም ሰብ ሓዳርን ሓዳር ክትገብሩ ኣብ መገዲ ዘለኹምን ተረኺብኩም ኣብዚ መደብ እዚ ክትካፈሉ፣ ዕለት 17 ሰዓት 5 ናይ ምሸት እዩ ክኸውን። ኣብ መደብኩም ሓዝዎ። 5 እንዲ ሓቂ? ሰዓት 5። ከምኡ እውን እዛ ትመጽእ ዘላ ሰሙን ናይ መወዳእታ ሰሙን ናይ ጃንዋሪ እያ። ከምቲ ኩሉ ግዜ መደብ እንሰርዖ ጾምን ጸሎትን ዛጊት ይካየድ ኣሎ። ነዚ ወርሒ እዚ ኣሓትና ተኣሚነን ኩሉ ግዜ ብጾምን ብጸሎትን ኣብ ኣምላኽ ይቐርባ ኣለዋ። ካብ ሰዓት 5 ጀሚሩ ክሳዕ ሰዓት 6 ዘየቋርጽ ጸሎት መዓልታዊ ይካየድ ኣሎ። እግዚኣብሔር ይባረኽ። እግዚኣብሔር ጸሎት ኣሓትና ይቀበሎ ኣብ ሰማይ። ከይዱ፣ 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 ከይዱ እቲ ጸሎት ምስ ከደ፣ ምስ ከደ ኣብ ራእይ ዮሃንስ ከነንብብ ከለና ድማ እዚ ጸሎት እቶም ቅዱሳን እዩ ድዩ ዝብል፣ ይኸይድ፣ ይኸይድ፣ ይዓርግ። እቲ ጸሎት ከኣ ምስ ከደ፣ ምስ ከደ፣ ከም ዝጽዋእ ዝመልእ፣ ይመልእ፣ ይመልእ፣ ይመልእ እሞ እቲ ጽዋእ ምስ መልአ ይፈስስ እዩ። ስለዚ እግዚኣብሔር ጸሎትና ሰሚዑ ሓደ መዓልቲ ናይ ካሕሳ ሰማያት ተኸፊቱ ናይ እግዚኣብሔር ጸጋ ዝፈሰሉ ከም ዘሎ፣ ንምኹብላለይ ቆጸርካ፣ ንንብዓተይ ከኣ ኣብ ጭልፍኻ ኣከብካዮ ዝበለ፣ ኩለን ጥብ ትብል ኣብ ምድሪ የላን። ኩለን ጸሎት ኣብ እግዚኣብሔር፣ ኣብ ኢድ እግዚኣብሔር እየን። ኩለን ንብዓት ኣብ ኢድ እግዚኣብሔር እየን እሞ እግዚኣብሔር ጸሎት ሰሚዑ ክኽሕሰና እዩ። ብዙሕ እንጽበዮ ኣርእስትታት ኣለና ካብ ጎይታ እግዚኣብሔር። ከኣ ስለ ደቅና ንጽልዮ፣ ስለ ቤተ ክርስቲያን ንጽልዮ፣ ስለ ሃገር ንጽልዮ፣ ስለ መንግስቲ ንጽልዮ። እግዚኣብሔር ኣምላኽ ሓደ መዓልቲ ናይ ኩሉ ጸሎትናን ምህለናናን ኣኪቡ ክኽሕሰና እዩ። ናይ ካሕሳ ዘመን ኣብ ቅድሜና ኣሎ። ስለዛ ትመጽእ ዘላ ሰሙን ከኣ በተን ቤዚክ ዝኾና ኣርእስቲ ጸሎትን ናይ ነፍሲ ወከፍና ናይ ግልና ዘለና ጸሎትን ክንጽሊ ኢና። ስለ ቤተ ክርስቲያን እታ መሰረት ዝኾና፣ ስለ ማሕበር፣ ስለ ቤተ ክርስቲያን፣ ስለ ፋሚሊ፣ ስድራ ቤት፣ ቤተሰብ፣ ከምኡውን ስለ ሃገር፣ ስለ መንግስቲ ክንጽሊ ኢና። ዓቲብና ንጸሊ፣ ኮነ ኢልና ንጸሊ፣ ሓሲብና ንጸሊ። እታ ትመጽእ ዘላ ካብ ሶኒ ጀሚሩ ክሳዕ ዓርቢ ኢና ክንጽሊ። ዓርቢ ምሸት ኣብዚ ክንራኸብ ኢና፣ ሓቢርና ክንጽሊ ኢና። እንተኽኢልኩም፣ ብቴሌፎን ድዩ ብዙም እዩ ዝካየድ ዘሎ? ኣብ ዙም ኣትየስ ኣብያ ክኣቱ ይከኣልኩም። ትኽክለኛ ኣድራሻ እንተረኺብና እውን ነተን ኣሕዋትና ካብ ሰዓት 5 ክሳዕ ሰዓት 6 ዘሎ ዙም ድዩ ናይ ዙም ኣድራሻ እንተሰዲድክናለይ ንኩሉ ሰብ ክሰዶ፣ ኩሉ ሰብ ክኣቱ ዝኽእል መዓልታዊ ካብ ሰዓት 5 ክሳዕ ሰዓት 6 ኣቲና ኣብኡ ክንጽሊ ኢና። እግዚኣብሔር ከኣ ሰናይ ክገብረልና እዩ። ሰንበት ኣብዚ ተኣኪብና ብሕብረት ድራር ጎይታ ክንካፈል ኢና። ከምኡውን ሓቢርና ምሳሕ ክህልወና እዩ፣ ከምቲ ኩሉ ግዜ ንገብሮ። ንድኻታት ከኣ ሽዑ ክንዝክሮም ኢና። እግዚኣብሔር ይመስገን። ሎማዓልቲ ኣጋይሽ ተለኹም፣ እንኳዕ ደሓን መጻእኩም ክብለኩም ይደሊ። ንመጀመርያ ግዜ ዝመጹ እንተ ደኣ ሃልዮም፣ መጀመርያ ግዜ ዝመጸ ኩልናቶም ዘለና ኢና። እግዚኣብሔር ይባረኽ። ቅድሚ ናብ ካልእ ምኻደይ ምስቲ ኣብ ጥቓኹም ዘሎ ብቅዱስ ምስዕዓም ሰላም ክትበሃሉ፣ ንዓኻ ኣብ ቤት እግዚኣብሔር ብምርኣየይ ሕጉስ ኢለ ኣለኹ ኢልኩም ሰላም ክትብሉ ሓደራ ይብል። እግዚኣብሔር ይባርኽኩም። ንኣኻ ኣብ ቤት እግዚኣብሔር ብምርኣየይ ሕጉስ ኢለ ኣለኹ። ክብሪ ንኣምላኽ። ተሓጒስና ኣለና፣ እግዚኣብሔር ይመስገን። ሎም መዓልቲ ሓንቲ ፍልይቲ ዝኾነት መደብ ኣላህና። ጓልና ሮቢኖስ መጺኣ ኣላ ኣብ ማእከልና። እንዳ ሓውና ሳሚ፣ እንዳ ሓብትና ሩት ውሉዶም ንኣምላኽ ክህቡ ጓሎም ሒዞማ መጺኦም ኣለዉ፣ በኹር ጓሎም። ንእግዚኣብሔር ኣምላኽና ክንውፍያ ኢና፣ እታ ማሕበር ብሓበራ ኮይንና። ገለ ምስ ኣንበብኩ ንቕድሚት ክመጹ እዮም፣ ድሕሪኡ እቲ ስርዓት ክንፍጽም ኢና። እዚ ስርዓት ምውፋይ ህፃናት ዝኸውን ብመሰረት መጽሓፍ ቅዱስ እዩ። ከምቲ ሳሙኤል ናብ ኣምላኽ ኣዲኡ ዘቕረበቶ ሃና፣ ከምኡውን ማርያምን ዮሴፍን ንየሱስ ክርስቶስ ጎይታና ኣብ ቤት መቕደስ ንኣምላኽ ከም ዝወፈይዎ፣ እዚ መሰረት ብምግባር እዮም ወለዲ ንውሉዶም ናብ ጎይታ ዘምጽእዎም። ምውፋይ ህፃናት ዝያዳ ትርጉም ዝህልዎ እቶም ወለዲ ንደቆም ብፍርሃት እግዚኣብሔርን ብመገዲ ጽድቅን ብሰናይ ተግባርን ብሰናይ ኣካይዳን ኣብነት ክኾንዎም ከለዉ ጥራይ እዩ። ጎይታናን መድሓኒናን የሱስ ክርስቶስ ባዕሉ ብስጋ ኣብዛ ምድሪ እዚኣ ክመላለስ ከሎ ንህፃናት ሕደግዎም ናባይ ይምጽኡ ኢሉ ኢዱ ኣንቢሩ ከም ዝባረኾም ኣብ ማርቆስ ምዕራፍ 10 ካብ ጥቕሲ 13 ክሳዕ ጥቕሲ 16 ዘሎ ይነግረና። ስለዚ ነዚ መትከል ብምግባር ድማ ኢና ስርዓት ምውፋይ ህፃናት ንፍጽም። ስለዚ ስርዓት ምውፋይ ህፃናት ወለዲ ፈትዮም ንውሉዶም ንኣምላኽ ከም ዝህብዎ ደኣ እምበር መተካእታ ጥምቀት ኣይኮነን። ንናይ ቆልዓ ጥምቀት መተካእታ ከም ዘይኮነ ክንሓስብ ይግባአና። ጥምቀት ሰብ ተረዲኡ ብጎይታ ኣሚኑ ከም ብሓድሽ ምስ ተወልደ ፈትዩ ረድዩ ዝገብሮ እምበር ብህፃኑ ከሎ እምነት ናይ ካልኦት ተደጊፉ ዝግበር ነገር ኣይኮነን። ምውፋይ ህፃናት ግና ወለዲ ፈትዮም ንኣምላኽ ንውሉዶም ከም ዝህብዎ እዩ። ቃል እግዚኣብሔር ኣምላኽ ክነግረና ከሎ ኣብ ዘዳግም 6ይ ምዕራፍ ካብ ጥቕሲ 6 ከምዚ ይብል፣ "ነዚ ኣነ ዝእዘካ ዘለኹ ቃላት ኣብ ልብኻ ይኹን፣ ንደቅኻ መሃሮም። ኣብ ቤትካ ኮፍ ምስ በልካን ኣብ መገዲ ክትከይድ ከለኻን ኣብ በጥ ምባልካን ኣብ ምትንሳእካን ብኡ ተዛረብ።" ቦታ ዘይህብ ዓይነት ምምሃር እዩ። ቦታ ዘይህብ፣ ዕረፍቲ ዘይህብ፣ ኣብ ኩሉ ግዜ ዕድል ኣብ ዝረኸብካሉ፣ ምስ ደቅኻ ኮፍ ኣብ ዝበልካሉ ግዜ ቃል እግዚኣብሔር ምዝራብ ንደቅኻ ኣይተቋርጽ። ኣብ ዘዳግም ምዕራፍ 11 ደጊምዎ ኣሎ ኣብ ጥቕሲ 18፣ "እምበኣር እዚ ቃላተይ እዚ ኣብ ልብኹም ኣብ ነፍስኹም ኣንብርዎ፣ ንምልክትካ ኣብ ኣእዳውኩም እሰርዎ፣ ኣብ መንጎ ኣዒንትኹም ክታብ ይኹን። ኣብ ቤትካ ኮፍ ምስ በልካን ኣብ መገዲ ክትከይድ ከለኻን ኣብ በጥ ምባልካን ኣብ ምትንሳእካን ብኡ እናተዛረብኩም ንደቅኹም መሃርዎም፣ ኣብ ልዳት ቤትካን ኣብ ማዕጾኻን ከኣ ጸሓፎ" ይብል። መሊሱ እውን ደጊሙ ኣብ ምሳሌ ምዕራፍ 22 ጥቕሲ 6 ንቆልዓ እታ ክኸደላ ዝግብኦ መገዲ ኣላምዶ እሞ ምስ ኣረገ ካብኣ ኣይከግልስን እዩ ይብለና። ስለዚ ወለዲ ተረዲኦም ነዚ ክገብርዎ እዮም። ንውሉዶም ክውፍዩ ከለዉ ነዚ ነገር እዚ ክንገብሮ ኢና ኢሎም ኣብ ቅድሚ ኣምላኽን ኣብ ቅድሚ ማሕበርን ኪዳን ዝኣትውሉ ግዜ እዩ። ስለዚ ብምስትውዓል ክገብርዎ፣ ብምርዳእ ክገብርዎ እዩ ዝግባእ። ነዚ ኸዓ ከይሰልከዩ ብዘይ ተስፋ ምቑራጽ ነቲ ሓቂ ቃል ኣምላኽ ንደቆም ክነግርዎም። ከምዚ ዓይነት ምሃብ ንኣምላኽ፣ ከምዚ ዓይነት ውሉድካ ንእግዚኣብሔር ምውፋይ ኣብ መወዳእታ ፍረን በረኸትን ዘምጽእ ምውፋይ እዩ ዝኸውን። እግዚኣብሔር ይደግፈና። ኩላትና ሕጂ ኣሕዋትና ክመጹ እዮም ንቕድሚት፣ ሳሚ፣ ሩት ምስ ሮቢኖስ። ሮቢኖስ ትብል ቃል እንታይ ደኣ ካበይ መጽያ ከይትብሉ፣ ናይ ላቲን ድያ ናይ ምንታይ እያ እዚኣ ከይትብሉ፣ ኣብ መጽሓፍ ቅዱስ ተጻሒፉ ኣሎ፣ ኣብ ኢሳያስ ኣሎ። እዚ ክቡር እምኒ እዩ፣ ክቡር እምኒ። ደጌታትኪ ብሮቢኖስ፣ ህያንክቶስ ዝብል እውን ኣሎ፣ ብህያንክቶስ ሮቢኖስ ረቢኖስ ዝበሃል ኬድና ኣብቲ ዲክሸነሪ እውን ክንሪኦ ንኽእል ኢና። ክቡር እምኒ ንህንፃ ዝጥቀምሉ ዝነበሩ እዩ ማለት እዩ። ኣዝዩ ዝኸበረ እዩ። ክብሪ ንኣምላኽ ይኹን። ስለዚ ጥዑም ሽም እዮም ሂቦማ ዘለዉ። ንቕድሚት ክትመፁ ኢኹም። ንውሉድና ኸዓ ንእግዚኣብሔር ክንህባ ኢና። ክብሪ ንጎይታ። ሃሌሉያ። ጽቡቅ ጌርኩም ዳዲ ትጣቕዕሎም። እንታይ ኢለ ናይ ቀል ዓለም። መስኪርካ ጥራይ ኣይኮነን ዝብዛሕ፣ ወሊድካ እውን ይብዛሕ እዩ ማለት እዩ ኣብቲ እምነት። እንተ ደኣ ውሉድና ጽቡቅ ጌርና ኣዕቢናዮ ኣማኒ ኮይኑ ብኡ እውን፣ እግዚኣብሔር ይኸብር፣ መንግስቲ እግዚኣብሔር ከዓ ትሰፊሓ ማለት እዩ። ስለዚ እናወሰኽና ኢና ንኸይድ ዘለና ማለት እዩ። ክብሪ ንእግዚኣብሔር። ሓደ ሓደ ግዜ፣ እንታይ ንኸውን ኢና መስለኩም? ክንደይ ኣባላት ኣለውኹም ኣብ ቤተ ክርስቲያን እንተተባህለ፣ እስኪ 100፣ 120፣ 150 ኣቢልና ንኸውን ኢና ንብል። ንመን ኢና ግን ንቆጽር መስለኩም? ነቶም ኣዳልቲ ጥራይ ኢና ንቆጽር። ግቡእ ግን ኣይኮነን፣ ልክዕ ኣይኮነን። ክንደይ ኢኹም ተተባሂሎም በቶም ቆልዑ እዩ ከማን ክጅመር ዘለዎ። One and a half፣ one and a half፣ ትብል ኮሜዲ ኣላ ምሽ ኣብ ናይ ኣሜሪካ፣ one and a half፣ one and a half። እቲ ዋን መን እዩ? ሰብኣይ፣ ክልተ ሰብኣይን ቆልዓን እዮም። One and a half እዮም ዝበሃሉ። ሕጂ ክትሪኦ ከለኻ እቲ ዋን መን እዩ ዝመስለካ? እቲ ሰብኣይ። እቲ ሃፍ ከዓኒ እቲ ቆልዓ እዩ ዝመስለካ። እቲ ግልብጥ ግን እቲ ዋን እቲ ቆልዓ እዩ። እቲ ሃፍ ከዓ እቲ ዓብዪ ማለት እዩ። እቲ ቆልዓ ህይወቱ ገና እዩ ዘሎ ሙሉእ። እቲ ዓቢ ግን ፍርቁ ኸይዱ የብሉን፣ ቁሩብ እዩ ተሪፍዎ ዘሎ ማለት እዩ። ስለዚ ንሕና ሃፍ ኢና። ስለዚ እቶም ዝመፁ ግን ሙሉእ ግዜ ዘለዎም እዮም። ንሳቶም እዮም ዝያዳ ሓደ ክልተ ኢልካ፣ ክትቆፅሮም፣ ዝግባእ ማለት እዩ። ክብሪ ንኣምላኽ ይኹን። ስለዚ፣ ክንቆፅር ከለና እቶም ደቅና እውን ምሳና ይቁፀሩ እዮም። ወረስቲ መንግስቲ ኣምላኽ ክኾኑ ብደንቢ ኮስኩስና እንተዕቢናዮም እታ ወንጌል እውን ብምውላድ ተሰፊሕ እያ። ክብሪ ንኣምላኽ ይኹን። እንኳዕ ሓጎሰኩም። እግዚኣብሔር ይመስገን። ሳሚ ከዓ እሞ ዘገርም እዩ። ጋሻ ኮይኑ ውላድ ከዓ ሒዙልና ይመፅ እዩ። በይኑ ይኮነን ማለት እዩ። ክብሪ ንእግዚኣብሔር። ቃል ኪዳን ክትኣትዉ ኢኹም። እዛ ረቢኖስ ዝተባህለት ህፃን ንምውፋይ ፍቓደኛታት ካብ ኮንኩም ነዘን ዝስዕባ ሕቶታት፣ መልሱለይ ኢኹም። እዛ ህፃን ህያብ እግዚኣብሔር እያ እሞ ንእግዚኣብሔር ዶ ልባዊ ምስጋና ተቕርቡ? ሎሚ ነዛ ህፃን መሊስኩም ዶ ነቲ ዝሃበኩም እግዚኣብሔር ትውፍይዋ? ሎሚ ወለዲ ከም ምዃንኩም መጠን ነዛ ህፃን ብናይ ጎይታ ተግሳጽን ምኽርን ዶ ከተዕብይዋ ቃል ትኣትዉ? እንሆ እዛ ህፃን ኣብ ቤት ትምህርቲ፣ ኣብ ቤተ ክርስቲያን እቲ ዝግባእ ክንክን ክትረክብ ዶ ትከታተልዋ? ናይዚ ስርዓት እዚ ዕብየት ፈሊጥኩምን ተረዲእኩምን ከም ዘለኹም እሙንቶ እዩ። ንውላድኩም ዝግባእ ኣርኣያ መታን ክትኮኑ እቲ ክርስትያናዊ ህይወት ብቕንዕና ክትነብሩን ክትመላለሱን ናይ ግድን እዩ። ግቡእኩም ክትፍጽሙ ዘኽእለኩም ጸጋን ጥበብን እግዚኣብሔር ይሃብኩም። ንውሉድኩም ብቓል ኣምላኽ መዓድዎ። ብዝቐልጠፈ እዋን ከዓ ኣጋራ ናብ መገዲ ጽድቂ፣ ናብ መገዲ ምድሓን ምርሕዋ። ኩሉ ሳዕ ከዓ ናብ ቤት እግዚኣብሔር ኣምጽእዋ። ነዚ ክትገብሩ ድልዋት ዶ ኢኹም? ክብሪ ንኣምላኽ ይኹን። ኩላ እታ ማሕበር ሓፍ ክትብል እያ። ኩላና ሓፍ ክትብል እያ ክንብል ኢና እሞ ንጽልየላ ኢና ንጓልና ረቢኖስ። ውሉድኪ ብፍቓዶም ቃል ኪዳን ብዝኣተውዎ መሰረት፣ እንሆ ብስም ኣቦን ወድን መንፈስ ቅዱስን ንእግዚኣብሔር ንህበኪ ኣሎና። ወእግዚኣብሔር ኣምላኽና፣ እንሆ በዛ ሰዓት እዚኣ ንጽሊ ኣሎና፣ ኣብ ቅድሜኻ ንቐርብ ኣሎና። ነዛ ህፃን እዚኣ ኣብ ሕቑፍኻ ንቕምጥ ኣሎና። ካብ ክፉእ ዘበለ ኩሉ ሓልዋ። ብመንፈስን ብቆመትን ብሓይልን ብጉልበትን እናዓበየት ትኺድ። ሓይላ ከም መዓልታታት ይወስኽ። እግዚኣብሔር ጎይታ ሰራዊት ካብ ክፉእ ዘበለ ኩሉ ሰውራ። ዝሕሉ መልኣኽ ምስኣ ይኹን። ወእግዚኣብሔር ጎይታ ሰራዊት ኣቦ፣ እንሆ ብፍልጠት ኣምላኽ ክትዓቢ፣ እናፈለጠትካ ክትከይድ፣ ኣብ ቤትካ ክትትከል፣ ብስም ኢየሱስ ክርስቶስ ኣምላኻ ትፈልጥ፣ ኣምላኻ ትፈርህ ክትከውን ንጽሊ ኣሎና። እግዚኣብሔር ኣምላኽና ንወለዳ ኸ ኣብ ቅድሜኻ ነቕርቦም። ከዕብይዋ ክኽእሉ ብግቡእ ከምቲ ቃልካ ዝብሎ እናመሃሩ እግዚኣብሔር ጎይታ ሰራዊት ብቁልዕነታ ዘድሊ ዘበለ ኩሉ ካባኻ ዝተቐበልዎ ኣብኣ ከመሓላልፍዎ ክኽእሉ ብቓልካ ክመልእዋ ክኽእሉ እግዚኣብሔር ኣምላኽ ጸጋን ጥበብን ሓይልን ክትቦም ንኣኻ ሓሊፍና ንበካ። ጥበብ ሃቦም፣ ክእለት ሃቦም፣ መጎስ ሃቦም። ቤቶም ይባረኽ፣ ብገለ እኳ ጎዲልዎም ኣይጨነቑ። ወእግዚኣብሔር ጎይታ ሰራዊት ኣብ ማእከሎም ተረኺብካ ምርሓዮም። ቤቶም ባረኽ፣ ህይወቶም ባረኽ፣ ኣገልግሎቶም ባረኽ፣ ውሉዶም ባረኽ። እግዚኣብሔር ኣምላኽና ካብ ቤትካ ባረኽናዮም። ይስፍሑ፣ ይሰስኑ፣ ይወስኹ፣ ዶባቶም ይስፋሕ። ብስም ኢየሱስ ክርስቶስ እግዚኣብሔር ኣምላኽና በረኸቶም ከተብዝሕ ንጸሊ። ኩሉ ክብሪ ንስምካ፣ ጸሎትና ስለ ዝሰማዕካ ተመስገን። ብሽም የሱስ ኣሜን። ክብሪ ንእግዚኣብሔር ይኹን። ቀጺልና ናብቲ ብሃረርታ ብሂግና ንሰምዖ ዝመጻእና ቃል እግዚኣብሔር ንሓልፍ ኢና። እግዚኣብሔር ከኣ ሎሚ ነፍሲ ወከፍና ዝኸውን ቃል ኣለዎ። ሎሚ ዘገልግለና ኣገልጋሊና ሓውና ኤርምያስ እዩ። ኣገልጋሊ ኤርምያስ ንቕድሚት ክመጽእ እዩ። እግዚኣብሔር ኣብ ልቡ ዘቐመጦ ከኣ ከካፍለና እዩ። ክብሪ ንኣምላኽ። ግዜ ኣለካ፣ ኣጆኻ። ክብሪ ንእግዚኣብሔር ይኹን። እግዚኣብሔር ሰናይ እዩ። ናይ እግዚኣብሔር ሰላም፣ ናይ እግዚኣብሔር ጸጋ፣ ናይ እግዚኣብሔር ሓጎስ ምስ ኩላትና ይኹን። እግዚኣብሔር ህያው እዩ። ኣምላኽና ኣብ ማእከልና ኣሎ። እግዚኣብሔር ኣብዚ ኣሎ። እግዚኣብሔር ኣብ ህይወትና ኣሎ። እግዚኣብሔር ኣብ ልብና ኣሎ። እግዚኣብሔር ኣብቲ ዘየለ ዝመስለና ኣሎ። ናቱስ ህያው እዩ። ክብሪ ንኣምላኽ ይኹን። ክብሪ ንየሱስ ይኹን። ኣይሁዳውያን ብዛዕባ ኣብርሃም ክምክሑ ከለዉስ የሱስ ምሽ እንታይ ኢልዎም? ኣብርሃም ከየለ ቀደም ነይረ ኣለኹ። ማለት ንስኹም ትዛረብሉ ዘለኹም ካብኡ ንላዕሊ ሲ ቅድሚ እቲ ኩነታትና፣ ቅድሚ ነገራትና፣ ቅድሚ እቲ ንፈልጦ እግዚኣብሔር ኣብ ህይወትና ኣሎ። ህያው እግዚኣብሔር ስሙ ይባረኽ። እስኪ ንኽብሪ ጎይታ ተኽኢልኩም ደው ክንብል ኢና እሞ ንጸሊና እግዚኣብሔር ብቓሉ ክዛረበና። ክብሪ ንእግዚኣብሔር ይኹን። ሃሌሉያ፣ ሃሌሉያ። ጎይታ ተመስገን፣ እግዚኣብሔር ተመስገን። ሎሚ ንዓኻ ደሊና ኢና መጺና ዘሎና። ገጽካ ደሊና መጺና፣ ቃልካ ደሊና መጺና። መንፈስ ቅዱስ ኣባና ኣለኻ እሞ፣ ኣብዚ ቦታ ኣለኻ እሞ እግዚኣብሔር ኣእምሮና ህይወትና ክትቆጻጸሮ ንጸሊ ኣሎና። ሃሌሉያ፣ ሃሌሉያ። ንሕና ናትካ ኢና እግዚኣብሔር። ሃሌሉያ። ክብሪ ንስምካ ይኹን። ጎይታ ተባረኽ። እግዚኣብሔር ልዕል በል። እግዚኣብሔር ልዕል በል። ብህያው ቃልካ ድማ ኣባና ክትመጽእ በዚ ሰዓት ንጽሊ ኣሎና። መንፈስ ቅዱስ ኣየራት፣ ኣእምሮ፣ ሓሳብ ነፍሲ ወከፍና ንስኻ ግዛእ። ንምእዛዝ ቃልካ ኩሉ ኣየራት ጸጥ ይበል። ብሽም የሱስ ክርስቶስ ንሰምዖ ቃል ሎሚ ንህይወት ክኾነና፣ ንኹሉ ከከም ዘድልዮ ክትራኸበልና እግዚኣብሔር ኣቦ ንጽሊ ኣሎና። ግዜና ኣሕሊፍና ንበካ ኣሎና። ብየሱስ ስም ኣሜን። ክብሪ ንኣምላኽ ይኹን። ንሎሚ ካብ መልእኽቲ ያዕቆብ ምዕራፍ 3 ካብ ፍቕዲ 2 ክሳብ 12 ዘሎ ብሓደ ከነንብብ ኢና እሞ ብሓደ ሓሳብ ክንካፈል ኢና። ክብሪ ንእግዚኣብሔር ይኹን። ያዕቆብ 3 ካብ ፍቕዲ 2 እንታይ ይብል? ኩላትና ብብዙሕ ነገር ንስሕት ኢና እሞ ሓደ ብቓል ዘይስሕት እንተሎ ንሱ ንብዘሎ ስጋኡ ክለጉም ዝከኣሎ ብቑዕ ሰብኣይ እዩ። እንሆ ኣብ ኣፍራስ ምእንቲ ክእዘዙና ኢልና ልጓም ንገብረሎም ኣሎና። ንብዘሎ ስጋኦም እውን ብኡ ኢና እነቕንዖ። እንሆ መራኽብ ድማ ክንድዚ ዓበይቲ ክነሰንሲ ብብርቱዕ ንፋስ እናተኸብከባ ናብቲ ፍቓድ መራሒ ዝደልዮ ብንእሽቶ ስካን እየን ዝቃንዓ። ከምኡ ድማ ልሳን ንእሽቶ ኣካል እያ እሞ ብዓቢ ነገር ትምካሕ። እንሆ ንእሽቶ ሓዊ ክንደይ ዓቢ ዱር ዘይተንድድ። ልሳን እውን ሓዊ እያ፣ ዓለም ዓመፃ እያ። ልሳን ኣብ ማእከል ኣካላትና ሰፊራ ንብዘሎ ስጋ ተርክሶ ኣላ። ንመዘወር ንብረት ከዓ ተንድዶ፣ ብገሃነም እውን ዝነደደት እያ። ኩሉ ዓሌት እንስሳን ኣዕዋፍን ለመም ዝብልን እንስሳ ባሕርን ብባህሪ ሰብ ይግዛእ ተገዚኡ እውን ኣሎ። ግናኸ ንልሳንሲ ሓደ ሰብ እኳ ክገዝኣ ኣይተኻእሎን። ንሳ ዘይተዓርፍ እክይቲ፣ ዝቐትል ሕንዚ ዝመልአት እያ። ብኣ ጌርና ንጎይታን ነቦን ንምርቕ፣ ብኣ ጌርና እውን ነቶም ብምስሊ ኣምላኽ ተፈጥሩ ሰባት ንረግም። ካብ ሓደ ኣፍሲ ምርቓን መርገብን ይወፅእ። ኣሕዋተየ፣ እዚ ከምዚ ክኸውን ኣይግባእን። ወይስ ዔላ ዶ ካብ ሓንቲ ዓይኒ ማይ ጥዑምን መሪርን ማይ ትፍልፍል እያ? ኣቱም ኣሕዋተየ፣ ኦም በለስ ዶ ፍረ ኣውልዕ ክትፈሪ ይከኣላ እዩ? ወይስ ተኽሊ ወይንስ ፍረ በለስ? ከምኡ ከዓ እታ ዔላ ጨው ጥዑም ማይ ክትፍልፍል ኣይከኣላን እዩ። እግዚኣብሔር ይመስገን። ኣብዚ ክፍሊ ዘንበብናዮ ያዕቆብ፣ መልእኽቲ ያዕቆብ ብዛዕባ ልሳን እዩ ዝዛረብ ዘሎ። ልሳን ብብዙሕ ነገር ገይሩ መሲልዋ ማለት እዩ። ልሳን ንእሽተይ ከላ ብዓቢ ነገር ከም ትምካሕ፣ ዓቢ ነገር ከም ትሰርሕ፣ ብዙሕ ነገር ክተባላሹ ከም ትኽእል፣ ንእሽቶ ሓዊ ዱር ሙሉእ ከተንድድ ከም ትኽእል፣ ዓበይቲ መራኸብ ከዓ ብስካን ናይ መራኸብ ገይሩ ከዓ መሲልዋ ማለት እዩ። ወይ ከዓ መኣዝን ናይ ህይወት እውን ክትቅይር ትኽእል ዓቢ ሓይሊ ዘለዋ፣ ንኸትቆጻጸራ ኸ ኣዝያ ከባድ ዝኾነት፣ ንኸትመልካ ከባድ ምዃነት ገይሩ ገሊጹልና ማለት እዩ። እግዚኣብሔር ይመስገን። ባሎ መዓልቲ ንሪኦ መልእኽቲ ሓይሊ ልሳን እዩ። ሓይሊ ልሳን ወይ ሓይሊ ዘረባ፣ ሓይሊ ቃል። እግዚኣብሔር ይመስገን። ልሳን ኩላትና ከም ንፈልጦ፣ እቲ ኣብ ውሽጥና ዘሎ፣ ኣባና ዘሎ ሓሳብ ወይ ምኽሪ ናብ ደገ ንኸነውፅእ ንጥቀመላ፣ ኢንተርፌስ ወይ ከዓ መጋጠሚ ወይ ከዓ ኣብ ዘይረአ ዓለምን ኣብ ዝረአን ንምምፃእ፣ ነቲ ዘይረአ ነገር ናብ ዝረአ ንኸተምፅእ ንዛረበላ ኣፍ ደገ እግዚኣብሔር ዝሃበና እዩ። እግዚኣብሔር ይመስገን። መፅሓፍ ቅዱስ ኩሉ ዓለማት ሲ እንታይ ኢሉ ብቓል ኣምላኽ ከም ተፈጥረ ይነግረና። ቃል እግዚኣብሔር እንታይ ኢሉ? ንሱ በለ ኮነ ድማ። ስለዚ ካብ ምባል ናብ ምዃን ዘምፅእ ቃል እዩ፣ ዘረባ እዩ ማለት እዩ። ስለዚ መንፈሳዊ ዓለም ኣሎ፣ ዝጉሁድ ዓለም ከ ኣሎ። ንሕና ከም ሰብ ኣብ ክልቲኡ ኣለና፣ ምሽ? መንፈሳዊ ዓለም ናትና፣ ኣብቲ ጉሁድ ዓለም ከዓ ንዋሳእ ኣለና ማለት እዩ። ካብቲ መንፈሳዊ፣ ካብቲ ዘይረአ ናብቲ ዝረአ ንጥቀመላ መሳርሒትና ከዓ ልሳን እያ ማለት እዩ። እግዚኣብሔር ይመስገን። ኣብዚ ምድሪ ዘሎ ኩሉ ነገር ብዘረባ እዩ። ኩሉ ነገር ብዘረባ እዩ ዝኸይድ ዘሎ ኣይኮነ? ዘሎ ምሕደራ ይኸውን፣ ምህዞ ክኸውን ይኽእል። ኩሉ መዓልታዊ ህይወትና፣ ንሪኦ ዘጓንፍ ዝግበር ነገራት ኩሉ ተሓሲቡ፣ ሓሳብ ኮይኑ ተጠኒሱ፣ ቃል ኮይኑ ተዘሪቡ ናብ ተግባር ዝወዓለ ነገር እዩ ማለት እዩ። ስለዚ ሓሳብ ይመፅእ፣ ይዝረብ፣ ይትግበር፣ ኣብ መዓልታዊ ህይወትና ከዓ ንሪኦ ማለት እዩ። እግዚኣብሔር ይመስገን። ኩላትና ከም ንፈልጦ፣ ሓሙሽተ ህዋሳት ኣለውና። ምስ ቆልዑት ኮንና ክንመሃር ከለና ኩላትና ተምሃርናዮ ነገር እንታይ እዩ? ሓሙሽተ ህዋሳት ኣለውና እግዚኣብሔር ዝሃበና ማለት እዩ። እዚኣቶም እንታይ እዮም? ምስማዕ፣ ብእዝንና ንሰምዕ፣ ምርኣይ፣ ብዓይንና ንርኢ፣ በፍንጫና ነሽትት፣ ብመልሓስና ንጥዕም፣ ብቆርበትና ከዓ እንታይ ንገብር? ንድህስስ ማለት እዩ። እዞም ሓሙሽተ ህዋሳት እንታይ እዮም እዚኦም? ካብ ደገ ናባና ናብ ውሽጢ ሓበሬታ ዘመሓላልፉ ማለት እዩ። ሓበሬታ እንታይ ይኸውን ኣሎ? ዘረባ ክዝረብ ከሎ ንሰምዕ፣ እቲ ዘረባ ድማ ናባና መፅእ። ብዓይንና ንርኢ፣ እቲ ዝረኣናዮ ከዓ ኣባና ይቕረፅ ማለት እዩ። ናብ ኣእምሮና ኸይድ። ዝኾነ ነገር ኣብ ኣየር ዘሎ ተሸቲትና ከዓ እቲ ሓበሬታ ይመፀና ናብ ውሽጥና። ስለዚ እዚኣቶም እንታይ እዮም? ምስቲ ሚዛናዊ ዝኾነ ናብራ ንኽንነብር ካብ ደገ ሓበሬታ ዘቐብሉና እግዚኣብሔር ዝሃበና እዮም ማለት እዞም ሓሙሽተ ህዋሳት። ኩላቶም ከዓ ነቲ ስጋዊ ህይወትና ናብራና ንኽንገብር ይሕግዙና። እግዚኣብሔር ይመስገን። ከምኡ ድማ ንቕበል ጥራይ ዘይኮንና ንህብ ድማ ኢና። እቲ ኣባና ዘሎ ናብዚ ዓለም ነውፀሉ ነገር ኣብ ውሽጥና ዘሎ ከዓ እንታይ እዩ? ልሳን እዩ። ብልሳንና ድማ ንዛረብ ወይ ሓሳብ ንህብ፣ ክንጽሕፍ ንኽእል፣ ሰብ እውን ስእሊ፣ ብስእሊ እውን ሓሳባቱ ይገልጽ እዩ፣ ምሽ? ብቓል ሓሳባቱ ይገልጽ እዩ፣ ብጽሑፍ ከዓ ሓሳባቱ ይገልጽ እዩ ማለት እዩ። ስለዚ እዚ ኩሉ ግን እንታይ? ልሳን ካባና ናብ ደገ ዝወፅእ ነገር ብልሳን ከም ምዃኑ ማለት እዩ። ካብዞም ኩላቶም ኣፍ ደጌታት ወይ ከዓ ጌት ሰለስተ ኣለዉ። መጽሓፍ ቅዱስ ተጠንቅቐና ነቲ ህይወትና ምስ እግዚኣብሔር ዘለና ክጸልውዎ ዝኽእሉ ማለት እዩ። እዚኣቶም ከዓ እንታይ እዮም? ቀዳማይ ምስማዕ እዩ፣ ካልኣይ ምርኣይ፣ ሳልሳይ ከዓ ምዝራብ ማለት እዩ። ብዛዕባ ምስማዕ ጎይታ የሱስ ክርስቶስ ኣብ ማርቆስ 4 ፍቕዲ 24 ክንከይድ ኢና እሞ። እንታይ ኢሉ ድማ በሎም? ብትሰምዕዎ ተጠንቀቑ። ብትሰምዕዎ ተጠንቀቑ። ምክንያቱ እቲ ንሰምዖ ነገር ናባና ስለ ዝመጽእ፣ ስለ ዝጸልወና። ዝሰማዕካዮ ነገር ይጸልወካ ኣይኮነን። እምነትና እውን ክጅመር ከሎ እምነት ካብ ምንታይ እያ ኢልዋ? ካብ ምስማዕ እያ። ምስማዕ ከዓ ብቓል እግዚኣብሔር። ስለዚ ዝሰማዕካዮ ነገር እዩ እምነት ዝተኽለልካ። ዝኣመንካዮ ነገር ከዓ እንታይ ትገብሮ? ትነብሮ ማለት ወይ ከዓ ተንጸባርቆ ኣብ ህይወት። ስለዚ ብምስማዕ ተጠንቀቑ ኢልና እግዚኣብሔር፣ ቃል እግዚኣብሔር። ካልኣይ ዘጠንቅቐና ከዓ ምርኣይ እዩ። ብትርእይዎ እንታይ ግበሩ እዩ? ተጠንቀቑ። ናብ ሉቃስ 11:34 ክሳብ 35 ከምዚ ይብል እቲ ቃል። ኣነ ከንብቦ እየ፣ ምናልባሽ ከይበዝሓኩም። ናይ ስጋ መብራህቲ ዓይኒ እያ። ዓይንኻ ጥዕይቲ እንተኾነት ኩሉ ስጋኻ ብሩህ ይኸውን። ሕምምቲ እንተኾነት ግና ስጋኻ ድማ ጸልማት ይኸውን። እምበኣርሲ እቲ ኣባኻ ዘሎ ብርሃንሲ ጸልማት ከይከውን ተጠንቀቕ ኢሉ። ብንሰምዖ እምነት ይትከለልና እዩ፣ ናብራና ቅየር እዩ። ብንሪኦ ድማ ዝኣቱ ብርሃን ኣሎ ማለት እዩ። እቲ ኣብ ውሽጥና ዘሎ ብርሃን ክጸልምት ዝኽእል ነገር ኣሎ፣ ወይ ከዓ በቲ ትሪኦ ነገር ከዓ ነቲ ኣብ ውሽጥኻ ዘሎ ከዓ ከተድምቖ ክተብርሆ ትኽእል ኢኻ ማለት እዩ። ስለዚ ተጠንቀቑ፣ ካብ ደገ ናባኹም ዝመጽእ ክልተ ነገር ኣሎ ኢሉ ማለት እዩ። ትሰምዕዎን ብትርእይዎን። ህይወትና ዘሎ ኩሉ ተሓቲትናዮ ነፍስና ንፈልጦ ነገር ኩሉ ወይ ዝሰማዕናዮ እዩ ወይ ከዓ ዝረኣናዮ እዩ። ኦፍ ኮርስ ወይ ዘንበብናዮ ክንብል ንኽእል ኢና፣ ግን ምንባብ ግን ኣብቲ ምስማዕ ክነጠቓልሎ ንኽእል ኢና ማለት እዩ። ስለዚ ካብ ደገ ብዝመፀ ብዝኣተወናዮ ኢና፣ ብኡ ኢና ንነብር ዘለና ማለት እዩ። ስለዚ እንትሰምዕዎን ብትርእይዎን ተጠንቀቑ ኢሉ ካልኣይቲ። እታ ሳልሰይቲ እንታይ ኢለ ነይረ? ብትዛረቦ፣ ብልሳን ማለት እዩ። ኣብዚ ከዓ ወንጌል ማቴዎስ ጎይታ እንታይ ኢልና? ወንጌል ማቴዎስ ምዕራፍ 12 ካብ 36 ክሳብ 37። እንታይ ኢሉ? ኣነ ግና ብዘረባኻ ኢኻ ትጸድቕ፣ ብዘረባኻ እውን ኢኻ ትኹነን እሞ ሰብ ብዝዛረብዎ ዘበለ ዘይጠቅም ኩሉ ቃል ብመዓልቲ ፍርዲ ጸብጻብ ክህብሉ እዮም እብለኩም ኣለኹ። ኣብዚ ከዓ ብንዛረቦ ክንጥንቀቕ ከም ዘለና ይነግረና ኣሎ። ካብዘን ሰለስተ፣ ካብ ምስማዕ፣ ካብ ምርኣይ፣ ካብ ምዝራብ ዝዓበየ ዘጠንቅቐና ግን እዛ ምዝራብ ትብል እያ። ኣብ ተጠንቀቑ ህይወትኩም ከይጎዳእኩም ኢልና ምሽ? ኣብዚኣ ግን እንታይ ወሲኸላ? ብትዛረብዎ ዘበለሲ መዓልቲ ፍርዲ ጸብጻብ ክትብሉ ኢኹም። ማለት ሓላፍነት ወሲድካ ኢኻ፣ ብፍቓድካ ኢኻ ትብሎ ዘለኻ። ምናልባሽ ትሪኦን ትሰምዖን እንዳኸድካ ብዘይ ፍቓድካ እውን ከጓንፈካ ክመፀካ ስለ ዝኽእል ህይወትካ ክትሕልዋ ጋርድ ትገብራ ኣለካ። ኦፍ ኮርስ ትዛረቦ ነገር ግን ባዕልኻ ኢኻ፣ ካባኻ እዩ ዝምንጩ ዘሎ። ተሓታቲስ ንስኻ ኢኻ ማለት እዩ። እትብሎ ነገራት ኩሉ ንስኻ ኢኻ ትሓተት። ስለዚ ብትዛረብዎ ዘረባኻ ኢኻ ትጸድቕ፣ ዘረባኻ ኢኻ ትኾነን። ብትብሎ ትጸድቕ ክሳብ ክንድዚ ሓይሊ ኣለዎ ማለት እዩ። ናይ ምጽዳቕን ናይ ምፍራድን ሓይሊ ከም ዘለዎ ማለት እዩ። እግዚኣብሔር ይመስገን። ስለዚ እታ ናይ ሎሚ መልእኽትና ኣብዚኣ ዘተኮረት እያ፣ ኣብዛ ምዝራብ ብልሳን ትብል እያ። ልሳን እግዚኣብሔር ዝሃበና እዩ። ኣምላኽ ዝሃበና ዝፈጠሮ ኩሉ ኣባና ጽቡቕ ኮነ በለ ኢሉ ዝገበሮ ኩሉ ንዓላምኡ እዩ ገይርዎ። ምንባርና ንምንታይ እዩ? ንኽብሪ ውዳሴ እዩ፣ ንኽብሩ ክንነብር እዩ። ስለዚ እግዚኣብሔር ዝህበና ዘበለ ኩሉ ነገራት ንኽብሩ ዝነብር፣ ንኽብሩ መታን ክንነብር ማለት እዩ። እግዚኣብሔር ይመስገን። ልሳን ድማ ከምኡ ዕላማ ምንባርና ንኽብሪ ውዳሴ ስለ ዝኾነ እታ ልሳን ዝተፈጥረትሉ ዕላማ ንእግዚኣብሔር ከተኽብር፣ በቲ ካባና ዝወፅእ ነገር ናይ ሓሳብ ነገር ሓሳብ ኣምላኽ መታን ክትሰርሕ እዩ። ክብሪ ንእግዚኣብሔር ይኹን። ነገር ግን ኩሉ ግዜ ከምኡ ኮይኑ ኣይንረኽቦ ኢና ኣይኮነን። ስለ ሓንሳእ ስለ ዝወደቕና ኩሉ ዘለዎ ሰብ ዘለዎ ውህበት እውን ኣምላኽ ዝሃቦ ንኻልእ ክኸውን ይኽእል እዩ። ንኽብሪ ኣምላኽ ዝሃበካ ውህበት ንኻልእ ይጥቀም እዩ። ውዱቕ ስለ ዝኾነ ማለት እዩ። ናብ ጎይታ መጺና ተሓዲስና ንኽብሪ ኣምላኽ ክሳዕ ዘይተጠቐምናሉ ኩሉ ንብረትና እግዚኣብሔር ዝሃበና ኩሉ ንኽብሪ እግዚኣብሔር ነቲ ዝተፈጥረሉ ዓላማ ክነብር ይኽእል እዩ። ንኽብሪ ዓለም ወይ ከዓ ንኽብሪ ርእስኻ እውን ክነብር ይኽእል እዩ ማለት እዩ። ስለዚ እዛ ልሳን እዚኣ ከዓ እግዚኣብሔር ዝሃበና ንኽብሪ እዩ። ክንዛረበሉ ዝሃበናስ ንኽብሪ እግዚኣብሔር እዩ ማለት እዩ። ብሓፈሻ ክጠቓለል ከሎ እምበኣር ልሳን ብኣገባብ ተተጠቒምናላ፣ ተተገሪሓ፣ ካብ ምልኣት ናይ እግዚኣብሔር ወፂኣ ክትዛረብ ተጀሚራ፣ ብዝተሓደሰ ኣተሓሳስባ ክትዛረብ ተጀሚራ ብዙሕ ጥቕሚ ኣለዋ። ነቲ ዝተፈጥረትሉ ዓላማኻ ንኽብሪ ክትነብር ትኽእለና ማለት እዩ። ሓደ ካብኡ እንታይ እዩ? ንኽብሪ ኣምላኽ ኣቐዲመ ዝበልክዎ፣ ንኽብሪ ኣምላኽን ውዳሴኦም ንእግዚኣብሔር ንስሙ ንኽንባረኽ፣ ንኽብሪ ድማ ንዕኡ ከነምጽእ መታን ትኽእለና ማለት እዩ። ስለዚ ብልሳንና ክንዝምር ንኽእል፣ ብልሳንና ንእግዚኣብሔር ነዕብዮ፣ ግብርታቱ ንነግር፣ ዕቤቱ ንነግር፣ ንውድሶ ማለት እዩ። እዚ ኸዓ ካብ ቅኑዕ ልቢ፣ ምሽ ቃል ኣምላኽ እንታይ ይብል? ምሉእ ዝተረዳእናዮ እምነት ብቕኑዕ ልቢ ናብ እግዚኣብሔር ንቕረብ። ስለቲ ኣባና ዘሎ ካብ ልሳንና ዝወፅእ ንኽብሪ ኣምላኽ ዝኸውን ይኸውን ማለት እዩ። ንስሙ ዝእመና ፍረ ከናፍርካ ኢልና፣ ምሽ? ስለዚ እቲ ኣብ ውሽጥና ዝወፅእ ነገርስ ንኽብሪ ኣምላኽ ይኸውን እዩ። ንእግዚኣብሔር ብምሉእ ልብና ክንባርኾ፣ ክንውድሶ፣ ክነዕብዮ ከለና ንኣምላኽ ክብሪ ይህብ እዩ ማለት እዩ። ተራ ዘረባ ዘይኮነስ ንእግዚኣብሔር ክብሪ ዘምጽእ ነገር ይኸውን ማለት እዩ። ክብሪ ንኣምላኽ ይኹን። ካልእ ካብ ሓደ ሓደ ይጠቕሶ ዘለኹ ኣገዳስነት ወይ ከዓ ኣወንታዊ ጥቕሚ ናይ ልሳን ከዓ እንታይ እዩ? ምህናጽ። ልሳን ትሃንጽ እያ። ብናይ እግዚኣብሔር ነገር ዝተቓነየት ልሳን፣ ንኽብሪ ኣምላኽ ዝወዓለት ልሳን ትሃንጸካ እያ። ካብ ምልኣት መንፈስ ዝዝረብ ዘረባ ይሃንጽ እዩ፣ ይውስኽ እዩ ማለት እዩ። ኤፌሶን ምዕራፍ 4 ካብ ፍቕዲ 29 ክሳዕ 30 ከነንብባ ኢና። እግዚኣብሔር ይመስገን። ከምዚ ኢሉ፣ እቲ ንሰማዕቱ ንበረኸት ዝኸውን፣ ንምህናጽ እውን ዘድሊ ሰናይ ዘበለ ዘረባ ደኣ ተዛረቡ እምበር፣ ዘይጠቅም ዘረባስ ካብ ኣፍኩም ኣይውጻእ። እንታይ ኢሉ? ንሰማዕቱ ንበረኸት ይኸውን፣ ንምህናጽ ከዓ ይጠቅም። ስለቲ ትዛረቦ ዘረባ በረኸት ከምጽእ ይኽእል እዩ። ካብ ኣፍና ወፂኡስ ንኻልኦት ሰባት ክባርኽ ይኽእል እዩ። ካብ ኣፍና ወፂኡ ንኻልኦት ሰባት ድማ ክሃንጽ ይኽእል እዩ። ናባና ብዝዝረብ ቃል ከዓ ደስ ይንኮም ማለት እዩ። በረኸት ክኾነና ይኽእል እዩ፣ ክሃንጸና ይኽእል እዩ። ስለዚ እታ ጥቕሚ ናይ ልሳን ድማ እንታይ እዩ? ሓደ ካብቲ ዝገለጽናዮ ምህናጽ እዩ ማለት እዩ። ትሃንጽ እያ፣ ትባርኽ እያ። እግዚኣብሔር ይመስገን። ካልእ ድማ ንምትባዕ፣ ከምኡ ድማ ንምትብባዕ ትጠቅም እያ። ብዝዝረብ ቃልሲ ክትተብዕ ትኽእል ኢኻ። ካብ ዘለኻዮ ክትወፅእ ትኽእል ኢኻ። ወይ ከዓ ብትዛረቦ ሰብ ንኻልእ ሰብ ክተትብዖ፣ ክተበርትዖ ይከኣል እዩ። እግዚኣብሔር ይመስገን። ጊዶን ፈሪሑ፣ ኣብ መጽሞቕ ስርናይ ክዘብጥ ከሎ ኢልዎ፣ ምሽ ኣብ መሳፍንቲ እንታይ ኢልዎ? ኣታ ሓያል ጅግና፣ እግዚኣብሔር ምሳኻ እዩ። ኣብ ፍርሒ እንዳሃለወ እዚ ቃል ዝመጸ ግን እንታይ ገይርዎ? ኣትቢዕዎ፣ ኣውፂእዎ፣ ለዊጥዎ፣ ንህዝቡ ንበረኸት ክኸውን፣ ንእስራኤል ካብ ሚድያን ሓራ ከውፅእ እግዚኣብሔር ክሳዕ ክንድኡ ሲ ዓብዪ ገይርዎ ማለት እዩ። ስለዚ ዝዝረብ ቃል የውፃካ እዩ፣ የተባብዓካ እዩ፣ ይሃንፀካ እዩ። ኣብ ዕብራውያን ኣብ መወዳእታ እውን እንታይ ኢልዎ? እሱ ባዕሉ ኣይሓድገካን፣ ዕሸሽ እውን ኣይብለካን ኢሉ እሞ፣ ተቢዕና እግዚኣብሔር ረዳእየ እዩ፣ ኣይፈርሕን እየ፣ ሰብ ከ እንታይ ክገብረኒ እንታይ ኢሉ ንበል። ኣሜን ምባል ኣሎ። እቲ ክትብል ከለኻ ትተብዕ ኢኻ። ቃልሲ የትብዕ እዩ ማለት እዩ። ምዝራብ የትብዕ እዩ። ክብሪ ንእግዚኣብሔር ይመስገን። ክብሪ ንእግዚኣብሔር ይኹን። ካልእ እውን፣ ልሳን ንምጽንናዕ እውን ትጠቅም እያ። ተጸናንዓካ እያ። ዝዝረብ ቃል የጸናንዕ እዩ። ኢሳያስ ምዕራፍ 50 ፍቕዲ 4 እንታይ ኢሉ ሲ? ንድኹም ብቓል ገይረ ምጽንናዕ ምእንቲ ክፈልጥ ሲ፣ እግዚኣብሔር ኣምላኽ ናይ ምሁራት ልሳን ሃበኒ። እግዚኣብሔር ይመስገን። ንድኹም እንታይ ክገብር መታን ክኽእል? ከጸናንዕ መታን። ናይ ምሁራት ልሳን ሃበኒ። እታ ልሳን እግዚኣብሔር ዝበካ ከም ናይ እግዚኣብሔር ክትጥቀመላ ከለኻ ተጸናንዕ፣ ተጽንዕ፣ ተጸናንዕ፣ ተበርትዕ። እግዚኣብሔር ይመስገን። ካልእ እውን ልሳን ብሃናጺ መንገዲ ክትጥቀመላ ከለኻ እንታይ ትገብር እያ? ንዝተጋገየ ትመልስ እያ። ካብ ፍቕሪ ተበጊሱ ዝምዕደካ፣ ዝዛረበካ ሰብ ካብ ጌጋኻ ይመልሰካ እዩ። እቲ ኢንተንሽን ናቱ ወይ ከዓ እቲ ሃቐና ናይቲ ዘረባ ንምህናጽ፣ ንምምላስ ተኾይኑ ንሰብ ይመልሶ እዩ። ብጥበብ ዝኾነ ዘረባ፣ ካብ ምልኣት መንፈስ፣ ካብ ፍቕሪ፣ ብምስትውዓል፣ ብናይ እግዚኣብሔር ተመሊኡ ዝዝረብ ዘረባ ንሰብ የቕንዖ እዩ ማለት እዩ እግዚኣብሔር። ስለዚ ከተቐንዕ ክትመልስ ከዓ ትኽእል እያ። ክብሪ ንኣምላኽ ይኹን። ካብ ኩሉ ዝዓበየ ጽልዋ ናይ ልሳን ግን ናይ ህይወትካ መኣዝን ተቐንዕ እያ፣ ትልውጥ እያ ማለት እዩ። ስለዚ ናብ ጽቡቕ ነገር ትወስደካ ትኽእል እያ። ዘረባ ብጣዕሚ ሓይሊ ኣለዎ፣ ልሳን ሓይሊ ኣለዎ። ኣብነት ክህበኩም ሲ፣ ሓደ ሰብ ብዛዕባ ሓደ ነገር ተደጋጋሚ ይዛረብ ተኾይኑ፣ ኣብነት ብዛዕባ ሓደ ኣገዳሲ ቦታ ወይ ታሪኻዊ ቦታ ብጣዕሚ ኣእምሮ ዝወስዶ፣ ብዛዕባኡ ዝግደስ፣ ብዛዕባኡ ብዙሕ ዝዛረብ ተኾይኑ፣ እዚ ሰብ ይውዓል ይሕደር ናይ ግዜ ጉዳይ ተዘይኮይኑ ኣብዛ ቦታ ክኸይድ እዩ፣ ምሽ? ከይከደ ይዓርፍኒ። እቲ ዝዛረቦ ዘለ ሰብ ናበይ ይኸይድ ተልካ ናብቲ ዝዛረቦ እዩ ዝኸይድ። ህይወትና ናበይ ትኸይድ ተልና ናብቲ ንዛረቦ። ኣብ ሓሳብና ዘሎ፣ ኣብ ድሌታትና ዘሎ እሞ ከዓ ንዛረቦ። ዘረባ ናብኡ ኢና ንቕንዕ ማለት እዩ። ስለዚ ኣድራሻ ናይ ህይወትና፣ መኣዝን ናይ ህይወትና ናበይ ዝኸይድ ድሕር ኢልና ናብቲ ንዛረቦ ዘለና እዩ ዝኸይድ ማለት እዩ። ያዕቆብ እውን ከምኡ ገይሩ ገሊጹ፣ ምሽ? መርከብ ዓባይሲ ብምንታይ እያ ትቀናዕ ኢልዋ? ብስካን። እታ ንእሽተይ መዘወሪት ናይታ መርከብ ማለት ዓባይ ክነሳስ ኣብ ማእከል ወላ ንፋስ ከሎ ማዕበል ከሎ ናብታ ትደልያ መንገዲ ዘቕንዓስ ብስካን እዩ። ህይወትና ድማ ስካን ናይ ህይወትና ናይቲ ጉዕዞና ድማ እታ ልሳን እያ ማለት እዩ። እግዚኣብሔር ይመስገን። ካሌብን ኢያሱን እንተርኢና እውን ኣብ መጽሓፍ ቅዱስ ከምኡ ምሽ? ናብቲ ዝተባህለሎም፣ ናብቲ ዝተባህለለይ ኢልና ክንዝምር ጸኒሕና፣ እግዚኣብሔር ይመስገን። ናብቲ ዝተባህለሎም ተስፋ ዝኣተውሉ እንታይ እዩ? ኣሚኖም፣ ነቲ ዝሰምዕዎ ኣሚኖም፣ ነቲ ዝኣመንዎ ድማ ተዛሪቦም እዮም ኣብኡ ኣትዮም ማለት እዩ። እቶም 10 ተሪፎም እዮም ካልእ ስለ ዝተዛረቡ። ካሌብን ኢያሱን ግን ብዝተዛረብዎ በቲ ተስፋ ኣሚኖም ናብቲ እግዚኣብሔር ዝበለሎም ኣትዮም። ኣብ ቅድሚኦም ብዙሕ ነገር ወላ እንዳሃለዎ ከሎ ነቲ ተስፋ ስለ ዝኣወጅዎ፣ ነቲ ካብ ኣምላኽ ዝሰምዕዎ ስለ ዝኣምንዎ። ብሃዋርያ ጳውሎስ ኢሉ ኣመንኩ ስለዚ ተዛረብኩ። ኣሚኖም ተዛሪቦም ወሪሶም ከዓ። ስለዚ ትዛረቦ ካብ እምነትካ ወፂኡ ትዛረቦ ዘረባ ናብቲ ተስፋ ኣምላኽ የእትወካ እዩ ማለት እዩ። እግዚኣብሔር ይመስገን። ስለዚ ጽባሕ እንኾኖ እንታይ እዩ ኢልና ተሓቲትና ክንልክዖ ንኽእል ኢና። ትነብሮን ንዛረቦን ዘለና እዩ ማለት እዩ። እምነትናን ዘረባናን እዩ ጽባሕ ናበይ ከም ንኸይድ ዘርእየና። ንፍጹም ሰብሲ ጠምቶሞ ኢሉ ምሽ መዝሙር ዳዊት 77፣ ነዚ ሰብ ዳሕራዩ ሰላም እዩ እሞ ነዚ ቅኑዕ ራእዩ። እንታይ ማለት ምስ ረኣኻዮ ሲ ዳሕራዩ እንታይ ከም ምዃኑስ ክግምት ኣየሸግረካን እዩ ማለት እዩ። ስለዚ ንህይወትና ድማ ጽባሕ እንታይ ክኸውን ዝብል ተለና፣ እቲ ንኣምኖን ንዛረቦን ንብሎን ዘለና ናብኡ ኢና ንኣቱ። ስለዚ ኣድራሻ ናይ ሰብ ናብቲ ዝዛረቦ እዩ። መኣዝን ናይ ሰብ ናብቲ ዝዛረቦ እዩ። ናብቲ ዝተዛረብካዮ ኢኻ ትኸይድ ማለት እዩ። እግዚኣብሔር ይመስገን። ስለዚ ልሳን ብዙሕ ሓይሊ ኣለዋ፣ ብዙሕ ጥቕሚ ኣለዋ። ከምቲ እግዚኣብሔር ዝቓንያ ጌርና ቃኒና፣ እምነት ተመሊእና፣ ብጸጋ ብጨው ዝተቓመመ ኮይኑ ውሽጥና ካብኡ ወፂኡ ክወፅእ ከሎ ይሃንጽ፣ የበርትዕ፣ የትብዕ፣ መኣዝን ናይ ህይወትና ድማ ትቕንዓ ማለት እዩ። እግዚኣብሔር ይመስገን። ብኣንጻሩ እታ ልሳን ንዘይግባእ ቃላት፣ ንዘይግባእ ሓሳባት መጠቀሚ ክትኮነሉ ኣብ ትጅምር ግዜ ክነቃልዓ ከለና ማለት እዩ፣ ዝመጽእ ተኸትሎ ብዙሕ ዕንወት ከዓ ኣሎ ማለት እዩ። ልክዕ ነቲ ንእግዚኣብሔር ዝፈጠረ ዓላማ ክንጥቀመላ ከለና ከም ትሃንጽ፣ ነቲ ናይ ኣምላኽ ሓሳብ ድማ ከም ተፈጽም፣ ከምኡ ድማ ካብኡ ክንወጽእ ከለና ተዕንዎ፣ ተበላሽዎ፣ ተብርሶ ብዙሕ ነገራት ኣሎ ማለት እዩ። መንፈሳዊ ዕንወት ተኸትል፣ ነፍሳዊ ዕንወት ተኸትል፣ ስጋዊ ዕንወት ተኸትል፣ ማሕበራዊ ተኸትል፣ ኩሉ ነገር፣ ኩሉ ክፋል ናይ ህይወትና ትጸሎ እያ ማለት እዩ። መንፈሳዊ ዝዝረብ ቃል ውሽጥኻ ትንክፈካ ኣይኮነን፣ መንፈስካ ይሰብር፣ ዝሰብር ቃል ኣሎ። ዝዝረብ ቃል መንፈሰይ ሰይርኒ ትብል ኢኻ፣ ምሽ? ከምዚ ኢሉ ተዛሪቡ ሰይርኒ ክትብል ትኽእል ኢኻ። ስለዚ እታ ልሳን መንፈስ ሰብ ክትሰብር ሓይሊ ኣለዋ ማለት እዩ። እንታይ ዝብል ኣበሃህላ ኣለና? ልሳን ዓጽሚ የብላን፣ ግን ዓጽሚ ትሰብር ይብሉ። ሓይሊ ኣለዋ ማለት እዩ። ዓጽሚ ዘይብላስ ከመይ ገይራ ዓጽሚ ትሰብር? ስለዚ ልሳን ሓይሊ ኣለዋ። መንፈስ ሰብ ክትሰብር ትኽእል እያ። እምነትካ ክትሰብር ትኽእል እያ። ፍርሒ ክትዘርኣልካ ትኽእል እያ። ብዘረባ ማለት እዩ። ቀዳማይ ነገስት ምዕራፍ 19 ካብ 1 ክሳብ 4 ብሓደ ክንሪኦ ኢና። ብዛዕባ ናይ ኤልያስ እዩ። እግዚኣብሔር ይመስገን። እቶም ነቢያት በዓል ምስ ሓረዶም ባሒቱ ንጉስ ኣክዓብ ንኤልዛቤል ምስ ነገራ ማለት እዩ። ኣብ ፍቕዲ 1 እንታይ ኢሉ? ኣክዓብ ድማ እቲ ኤልያስ ዝገበሮ ኩሉን ንኩሎም ነቢያት ከዓ ብሴፍ ከም ዝቐተሎምን ንኤልዛቤል ነገራ። ሽዑ ኤልዛቤል ልኡኻ ሰዲዳ ንኤልያስ፣ "ጽባሕ ንግሆ ከምዚኣ፣ ጽባሕ ከምዚኣ ግዜ እዚኣ ንነፍስኻ ከም ነፍሲ ሓደ ካባታቶም እንተዘይገይርያስ ኣማልኽቲ ከምዚ ይግበሩኒ፣ ከምዚ እውን ይወስኹኒ" በለቶ። ንሱ ኸዓ እዚ ምስ ረኣየ ነፍሱ ምእንቲ ከድሕን ተንሲኡ ኸደ። ናብ ብኤር ሸባዕ ናይ ይሁዳ መጸ። ነቲ ጊልያኡ ኸዓ ኣብኣ ሓደጎ። ቁጽሪ 4 ራእይዎ ሕጂ። ንሱ ኸዓ በረኻ መንገዲ መዓልቲ ኸይዱ ውዒሉ ናብ ትሕቲ ሓንቲ ኺላ መጺኡ ኮፍ በለ። ሞት ተመኒ ድማ፣ "እግዚኣብሔር፣ ኣነስ ካብ ኣቦታተይ ኣይበልጽን እየ እሞ ሕጂ ይኣኽለኒ፣ ነፍሰይ ውሰዳ" በለ። ነዚ ዝገበሮ እንታይ እዩ? ዘረባ እዩ። ዝረኣዮ ነገር የለን። ወይ ዘንጻትሉ ኣጽዋር ወይ ሰራዊት ሰደደትሉ ዘፈራርሓቶ የለን። ግን እታ ዘረባ ዝሰምዓ ፍርሒ ልኢኻትሎ ማለት እዩ። ስለዚ ዘረባ ፍርሒ እውን ይልእኽ እዩ። መንፈስካስ ከብል ይኽእል እዩ። ፍርሒ እትወልካ፣ ብዙሕ ነገር እትዎ ማለት እዩ። ኤልያስ ናይ እግዚኣብሔር ሰብ ብዙሕ ነገር ዝገበረ ግን ሞት ተመኒ፣ ፈሪሑ ሃዲሙ ከይዱ ማለት እዩ። እዚ ኸዓ እቲ ቃልሲ ማዕረ ክንደይ ሓይሊ ከም ዘለዎ፣ ልሳን ማዕረ ክንደይ ፍርሒ ክትልእኽ ክትሰብር ከም ትኽእል የርእየና ማለት እዩ። እግዚኣብሔር ይመስገን። ካልእ፣ ልሳን ነቲ ህይወትካ መንፈሳዊ ነገርና ናይ ምዕንቃጽ ሓይሊ ኣለዋ። ኩላትና ምስ እግዚኣብሔር ንመላለሰሉ ኣትሞስፌር ኣለና፣ መንፈሳዊ ክልል ኣለና፣ ሰማያት ኣለና ኣይኮነን? ምስ እግዚኣብሔር ንራኸበሉ ቻነል ማለት እዩ ህይወት። እዚ ህይወት እዚ ኩሉ ሳዕ ነርቸር ክኸውን ክንሕልዎ ናትና ሓላፍነት እዩ። ብምንታይ ኢኻ ትሕልዎ? ብምጽላይ፣ ኣየራትካ ብዙርያ እግዚኣብሔር ከም ዝኸበብ ብምግባር፣ ቃል ብምዝራብ፣ ኣብ ዙርያ እግዚኣብሔር ከዕቁበካ ዝኽእል፣ ክሕዘካ ዝኽእል ቻነልካ ኩሉ ሳዕ እቲ ምስ ኣምላኽ ትራኸበሉ መራኸቢ ክተጽርዮ ኣለካ ማለት እዩ። ከንጽርዮስ ይግባኣና እዩ። ዘረባ ግን ነዚ ነገር እዚ ኸዓ ኣፌክት ክገብር ይኽእል እዩ። መንፈሳዊ ነገር እንታይ ኢልና ዓንተ ወይ ብቓል ይሰርሕ፣ ምሽ? መንፈሳዊ ዓለም ብቓል፣ ብምዝራብ እዩ። ብምዝራብ እዩ ካብ ዘየለ ናብ ህሉ ዝመጽእ። ክንጽሊ ከለና ንዛረብ ኢና፣ ምሽ? ናይ እምነት ቃል ንዛረብ። ከምኡ ክኸውን ኣሚንና ማለት እዩ። ስለዚ ምስ ኣመንና፣ ምስ ተዛረብና፣ እግዚኣብሔር ነቲ ዘረባ፣ ነቲ ኣመንናዮ ናብ ተግባር የምጽኦ ማለት እዩ። ስለዚ ጽቡቕ ነገር ከምኡ ከም ዝኸውን፣ እቲ ሕማቕ ነገር ክዝረብ ከሎ ኸዓ ኣብቲ መንፈሳዊ ኣትሞስፌር ናትና ዘምጽኦ ጽልዋ ኣሎ። ኣብነት፣ ጽቡቕ ክኸይድ ኣሎ ሓደ ሰብ፣ ህይወቱ ምስ ኣምላኽ ይመላለስ ኣሎ ወይ የገልግል ኣሎ። ግን ብዛዕባኡ ዘረባ ክዝረብ ተጀሚሩ፣ ሕማቕ ነገር፣ ሕማቕ ንፋስ፣ ሕማቕ ዘረባ ብዙሕ ክዝረብ ከሎ ከመይ ይጸልዎ ነዚ ሰብ? ኦፍ ኮርስ እምነቱ ምስ እግዚኣብሔር ረድኦ እዩ፣ ግን ነቲ ከባቢኡ ጸልዎ እዩ። ጸልወካ እዩ። ክትጽሊ ከለኻ መጻካ፣ ኣብ ኣእምሮኻ መጻካ፣ ተጽዕኖ ገብረልካ ማለት እዩ። ስለዚ እቲ ሓይሊ ቃል ንምባል ማለት እግዚኣብሔር ዓቢ እዩ፣ ከምዚ ንኽንፈርሕ ክስታይ ክንከውን ኢለ ኣይኮንኩን፣ ግን ጽልዋ ኣለዎ፣ ቃልሲ ሓይሊ ኣለዎ። ክንጥንቀቕ ስለ ዘለና ናብ ካልኦት ንዛረቦ ዘረባ ክንጥንቀቕ ከም ዘለና ንኽነግር እየ ከምኡ ዝብል ዘለኹ ማለት እዩ። እግዚኣብሔር ይመስገን። ምክንያቱ ምኽንያት ዘይብሉ መርገም ኣባኻ እንታይ ይገብርን ኢሉ? ይሰርሕን እዩ። ቃል ኣምላኽ ስለ ዝበሎ። ግን እቲ ዝመጽእ ውግእ ኣሎ ኩሉ ሳዕ ከምቲ ንብሎ ማለት እዩ። ካብቲ ዝዝረብ ዘረባ። ክብሪ ንኣምላኽ ይኹን። ካልእ ነፍስኻ እውን ይጎድኣካ እዩ። ዝዝረብ ቃላ ዘረባ ነፍሲ ናይ ሰብ ይጎድእ እዩ። ሓሳባትካ፣ ስምዒትካ ይጎድኣካ ማለት እዩ። ኣብ ዘሁልቅ 13 ካብ ፍቕዲ 32 ጀሚርና ክሳብ ዘሁልቅ 14:1 ክንርኢና። እግዚኣብሔር ይመስገን። ዘኍልቍ 13 ኣብ ፍቕዲ 32 ይረኣየታ። እቶም 10 ሰለይቲ፣ እቶም 12 ክስልዩ ነታ ምድሪ ምስ ተላእኹ፣ እቶም 10 ዘምጽዎ ሪፖርት ማለት እዩ። እንታይ ኢሉ? ብዛዕባ እታ ዝሰለይዋ ምድሪ ኸዓ ንደቂ እስራኤል ከምዚ ኢሎም ክፉእ ነገር ኣውረይሎም፣ ሓዝዋ፣ ኣውረይሎም፣ ተዛሪቦም ማለት እዩ። እታ ክንስልያ ዝሓለፍናያ ምድሪ ንሳ ነቶም ዝነብርዋ እትውሕጥ ምድሪ እያ። እቶም ኣብኣ ዝረኤናዮም ኩሎም ህዝቢ ኸኣ ነዋሕቲ ሰባት እዮም። ኣብኣ ድማ ከም ንጉዓት ዓሌት ንጉዓት ደቂ ዓናቅ ርኤና። ንሕና ኣብ ዓይንና ከም ኣንበጣ ኾንና፣ ኣብ ኣዒንቶም ከኣ ከምኡ ነበርና ኢሎሞ። እዚ ምስ በልዎ፣ ምስ ተዛረቡ፣ እቲ ዘረባ ምስ ተዘርበ ማለት እዩ። እንታይ ኢሉ? ብዘለዉ፣ ኣብ ምዕራፍ 14 ፍቕዲ 1፣ ብዘለዉ እቶም ኣኼባ ድማ ቃሎም ዓው ኣቢሎም ጨርሑ። እቲ ህዝቢ ከዓ በታ ለይቲ እቲኣ እንታይ ክገብር ሓደረ? ክበኪ ሓደረ። ስለዚ ትዛረቦ ስምዒት ከብካ ይጎድእ እዩ። ሕማቕ ዘረባ ዝዝረብ ካብ ልሳንና ዝወፅእ ነፍሲ ሰብ እውን ይጎድእ እዩ ማለት እዩ። ስምዒትካ ይጎድእ እዩ። ክበኽዩ ሓደሩ ኢልና በቲ ዝሰምዕዎ ዘረባ ዝኾነ ነገር የለን። ብዝሰምዕዎ ዘረባ እዩ። ብዘይረኣይዎ እሳቶም መፂኦም ሪፖርት ብዝሃቦም በቲ ዘረባ ጥራይስ ነፍስኻ እውን ይጉዳእ እዩ ማለት እዩ። እግዚኣብሔር ይመስገን። ስለዚ መንፈሳዊ ዕንወት ተኸትል፣ ነፍሳዊ ዕንወት ተኸትል፣ ስጋዊ እውን ታሕቲ ትጎድኣካ እያ። ሓደ ሓደ ግዜ ዘረባ ዘይጠቅም ክትሰምዕ ከለኻ ድቃስካ ኣበይካ ካልእ ይኮነ፣ ድቃስካ ተኣቢሱ ስጋኻ ይጉዳእ ኣሎ ማለት እዩ ተዘይኣዕሪፍካ። ኣብ ምሳሌ 25:23 እንታይ ኢሉ እዚ? ንፋስ ሰሜን ዝናም የምጽእ፣ ሓማይት ልሳን ከዓ ገጽ ተጸውግ ኢልዋ። ስለታ እታ ልሳን፣ እታ ሓማይት ልሳን ፊዚካል እውን ክትጎድኣካ ትኽእል እያ። ስለዚ ኣብ መንፈስካ፣ ኣብ ነፍስኻ፣ ኣብ ስጋኻ ከተዕንወካ ትኽእል እያ። ንዓኻ ከም ተዕንወካ ንስኻ ትዛረቦ ቃልካ ንኻልኦት መንፈሶም፣ ነፍሶም፣ ስጋኦም ታገብሮም ይኽእል እዩ ማለት እዩ። ክዕኑ ይኽእል እዩ። እግዚኣብሔር ይመስገን። ካልእ ማሕበራዊ ዝርግርግ ተእቱ ኣብ ሰባት፣ ኣብ ሕብረት ማለት እዩ። ምሳሌ 16 ፍቕዲ 28 እንታይ ኢሉ? ጠዋይ ሰብ ቆይቓ ይዝርግሕ፣ ሓማይት ከዓ፣ ሓማይ ከዓ ንእሙናት ፈተውቲ ይፈላልዮም። እታ ሕማቕ ልሳን ድማ ንፈተውቲ ፍቕሪ ትዝርግ እያ። ኣብ ቤተ ክርስቲያን ክኸውን ይኽእል፣ ኣብ ቤተሰብ ክኸውን ይኽእል፣ ኣብ ሕብረት፣ ኣብ ኩሉ ዘረባ ሕማቕ። ክልተ ሰባት ጽቡቕ ዝፋቐሩ፣ ጽቡቕ ሕብረት ዘለዎም ርኤ ብዘረባ ፋሕ ከብሎም ይኽእል እዩ። ቀሊል እዩ። ሕማቕ ቃል ብምዝራብ፣ ብምሕማይ፣ ሕማቕ ነገር ብምዝራብ። ስለዚ ልሳን ሓይሊ ኣለዎ። መንፈስ ትጎድእ፣ ነፍሲ ትጎድእ፣ ስጋ ትጎድእ፣ ሕብረት ትጎድእ፣ ፍቕሪ ተዛሕትል፣ ተባእስ፣ ሓዊ ተእቱ ኢልዋ። ንእሽተይ ሓዊ ኣብ ዱር ከም ዘላ ኢልዋ፣ ምሽ ያዕቆብ ከም ሓዊ እያ። ንእሽተይ ደርቢኻ ተባርዕ ትኽእል ኢኻ ማለት እዩ፣ ብዙሕ ነገር። ስለዚ ቃል ሓይሊ ኣለዎ፣ ልሳን ሓይሊ ኣለዋ። ካልእ መወዳእታ ድማ እንታይ እያ? መኣዝን ናይ ህይወትና ብጽቡቅ ክተቕንዕ ንኽእል ኢና፣ ምሽ ዓንተ ወይ ናብ ሕማቕ ከዓ ክተቕንዖ ትኽእል እያ። ትዛረቦ ዘረባ ኩሉ ግዜ ከም ዝበልናዮ፣ እቲ ትዛረቦ ዘረባ ናብ መኣዝን ናይ ህይወትካ ይውስኖ ተኾይኑ፣ እንተስ ንጽቡቅ እንተስ ንሕማቕ ንኽልቲኡ ማዕረ ማዕረ እዩ ዝሰርሕ ማለት እዩ። ኣማኒ ኾንካ ከም ካሌብ እያሱ ኣሚንካ ተስፋ እግዚኣብሔር ሒዝካ ብህይወትካ እምነት እናተዛረብካ፣ ከኣልነት እናተዛረብካ፣ ኣብ እግዚኣብሔር እንዳተማዕቆብካ፣ ዕቤት ኣምላኽ እንዳኣወጅካ ክትነብር ከለኻ ህይወትካ እንዳወሰኸ ይኸይድ። እቲ ቃል ይመርሓካ እዩ። ናይ ህይወትካ ነቢኻ ትኾን ማለት እዩ። ማለት ተዛረብካዮ ሎሚ ትነብሮ፣ ሎሚ ትዛረቦ ድማ ጽባሕ፣ ጽባሕ ትዛረቦ ከዓ እንድሕር ጽባሕ ይሳገረና ማለት እዩ። እግዚኣብሔር ይመስገን። ስለዚ ብኣንጻሩ ድማ ከምኡ ስንፍና ድሕር ኮይኑ፣ ንዛረቦ ነገር ስንፍና ተኾይኑ፣ ድኻም ተይኮይኑ፣ ተኾይኑ፣ ኣይክእልን እየ ዝብል ተኾይኑ፣ ናይ ፍርሒ ቃላት ተኾይኑ፣ እቲ ህይወትና ናበይ ዝኸይድ ዘሎ? ናብኡ ማለት እዩ። ስለዚ እታ ልሳን ንኽልቲኡ ኣወንታዊ ከም ዘለዋ ኣሉታዊ ጉድኣት ከ ኣለዋ። ስለዛ ልሳን ሲ እንታይ ኢና ንርኢ ዘለና? ዓቢ ሓይሊ ኣለዋ። ኣብ ያዕቆብ ኣሕሚሙ ዝተዛረበላ ምኽንያት ሓይሊ ስለ ዘለዋ ክትገትኣ ከዓ ከባድ ስለ ዝኾነት ኢሉ። እግዚኣብሔር ይመስገን። እምበኣር ልሳን ክሳዕ ክንድዚ ሓይሊ ካብ ሃለዋ፣ ህይወትና ክትልውጦ ካብ ትኻለት፣ መንፈሳዊ ህይወትና፣ ስጋዊ ህይወትና፣ ነፍሳዊ ህይወት፣ ኩሉ ነገርና ሙሉኣት ክትጸልዎ ትኽእል ካብ ኮነት፣ እዛ ልሳን እዚኣ ከመይ ጌርና ንመልካ? ምምላኽ የድልያ እዩ ማለት እዩ። እግዚኣብሔር ይመስገን። ኣብ ህይወት ክንመልኮ ዝኸበደ ነገር ልሳንካ ምግታእ ከም ምዃኑ ያዕቆብ ምዕራፍ 3 ዘንበብናዮ ፍቕዲ 2 ኣርእዩና ማለት እዩ። ኣብ ምሳሌ እውን እንታይ ኢሉ? ካብቲ ንኸተማ ዝሕዝ መንፈሱ ዝገትእ ይበልጽ ኢሉ። ዓቢ ነገር ካብ ተመሓድር ቀሊል እዩ። ከተማ ከተመሓድር ቀሊል እዩ። ልሳንካ ክትእድብ፣ ገዛእ ርእስኻ ዲሲፕሊን ክትገብርን ከቢድ እዩ። ግን ዝዓበየ ነገር ከዓ እሱ እዩ፣ ኣብ ህይወት ለውጢ ዘምጽእ ማለት እዩ። ስለዚ ነዚኣ ልሳንና ክንገትእ፣ ልሳንና ክንቆጻጸር፣ ልሳንና ክንመልኽ ኣድልየና እዩ ማለት እዩ። እግዚኣብሔር ይመስገን። ምክንያቱ እቲ ካባና ዝዝረብ ቃል ንዓና፣ ንሰባት፣ ምስ እግዚኣብሔር ዘለና፣ ምስ ኩሉ ነገር ስለ ዝጸልወና ማለት እዩ። ክብሪ ንኣምላኽ ይኹን። እምበኣር ብኸመይ ኢና ልሳንና ንመልክ? ሰለስተ ነገራት ክብል እየ ማለት እዩ። ሓደ ብምሕዳስ ሓሳብካ፣ ካልኣይ ብምልኣት መንፈስ፣ ሳልሳይ ከዓ ብምልምማድ። ቀዳማይ ብምሕዳስ ሓሳብ ኣብ ጸጽባሕ ምልዋጥ። ሮሜ ምዕራፍ 12 ፍቕዲ 1 ክሳዕ 2 ንርኢ ኢና እሞ፣ እንታይ ኢሉ? እምበኣርሲ ኣሕዋተይ፣ ስጋኹም ህያውን ቅዱስን ንኣምላኽ ባህ ዘብልን መስዋእቲ ጌርኩም ክተቕርብዎ ብምሕረት ኣምላኽ ምዕደኩም ኣለኹ። እዚ ማለት ናይ ኣእምሮ መንፈሳዊ ኣገልግሎትኩም እዩ። እቲ ሰናይን ባህ ዘብልን ምሉእን ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ ብምሕዳስ ሓሳብኩም ተለወጡ እምበር እዛ ዓለም እዚኣ ኣይትምሰልዋ። ኣብዚ ዓለም ክንነብር ከለና ኣብ ጸጽባሕ ኩሉ ግዜ ኣብ ከባቢና ዝጸልወና ዘየቋርጽ ነገራት ኣሎ። ኣብ ጸጽባሕ ሓድሽ ሓሳብ ኣሎ። ንሰምዕ ሓሳብ ንሰምዕ ከይተረዳእና ንዓና እውን ኣባና ዝቐረጽ ነገር ኣተሓሳስባ ኣሎ ማለት እዩ። ድምፂ ኣሎ፣ ነገራት ኣሎ፣ ሓሳባት ኣሎ፣ ንብዙሕ ነገር ተቓላዕና ስለ ዝኾንና። ስለዚ ነዚ በዲህና ሓሊፍና ክንወፅእ ተኾይንና ኸዓ ማዕረ እዩ ካውንተርፌት ዝገብር ዝሕደስ ኣተሓሳስባ የድልየና ማለት እዩ። ሓሳብና ኩሉ ግዜ ክሕደስ ኣለዎ። ምክንያቱ ነፍስና እያ ምስዚ ዓለም እዚ ኤክስፖዝ ኮይና ወይ ከዓ ተቓሊዓ ዘላ። ኩሉ ሰብ ብትሰምዖ ብትሪኦ እንተ ወይ ዝገለጽክዎ ማለት እዩ። መጺኡ ንሓሳባትና ይቓንዮ ስለ ዘሎ እቲ ንሰምዖን ንሪኦን ተጠንቂቕና ሓሳባትና ኸዓ ኩሉ ግዜ ብፍቓድ እግዚኣብሔር ከነቃንዮ ምእታን የድልየና። ኣብ ጸጽባሕ እዚ ሮሜ ምዕራፍ 12 ዝመኽረና ዘሎ እሱ እዩ። ፍቓድ ኣምላኽ መታን ሰናይን ባህ ዘብልን ጽቡቕ ፍቓድ ኣምላኽ መታን ክትፈልጡ ኢሉ። ስለምንታይ እዩ ተኢልና ሓሳባት ዓብዪ እዩ። ሓሳባት እዩ ናብ ምንታይ ዝቕየር? ናብ ቃል። ሰብ ንሕና ቅድሚ ምዝራብና ንሓስብ ኢና መጀመርያ። ዝሓሰብካዮ ትዛረቦ፣ ተዛረብካዮ ኸ እንታይ ትገብሮ? ተተግብሮ። ዘተግበርካዮ ነገር ከዓ ልምዲ ይኸውን ማለት እዩ። እቲ ልምዲ ከዓ ናትካ ባህሪ ኮይኑ መንነትካ ዲፋይን ይገብር፣ መኣዝንካ፣ ህይወትካ ኩሉ ዲፋይን ይገብር እዩ ማለት እዩ። እግዚኣብሔር ይመስገን። እንታይ ዝበል ኣበሃህላ ኣሎ ሲ፣ ልሳን ምስ ተኸፍተስ ኣእምሮ ሰብ ይንበብ ይበሃል። ምስላ ኣሎ ዛቲ። እንታይ ማለት እዩ? ሕጂ ሰብ ተላሊኻዮ ሱቕ ኢሉ ድሕሪ ዝዛረብ ኮይኑ እንታይ ይሓስብ፣ እንታይ ኣለዎ ኣይትፈልጦን ኢኻ። ክዛረብ ምስ ጀመረ ግን ኣእምሮ ተንብቦ ማለት እዩ። ኣነ ድሕር ሱቕ ኢለ መፅየ ትፈልጡ ንኾንኩም ክሳዕ ዝዛረብ ኢኹም ትፅበዩኒ፣ ኣብ ኣእምሮ እንታይ ሓሳብ ከም ዘሎ እምበር ብኸምኡ ትግምቶ ኣይትኽእልን ኢኻ ማለት እዩ። ምስ ተዛረብኩ ግን እንታይ ዓይነት ኣተሓሳስባ ከም ዘሎኒ ክትመዝኑኒ ትጅምሩ ማለት እዩ። ስለዚ ምሕዳስ ሓሳብና ምልዋጥ የድልየና ኩሉ ግዜ። ጽቡቕ ነገር ክንሰምዕ፣ ጽቡቕ ነገር ክንርኢ፣ ጽቡቕ ነገር ንህይወትና ክንምግቦ የድልየና ማለት እዩ። ካልኣይ ውሽጥና ብመንፈስን ብጸጋን ምምላእ ማለት እዩ። ጎይታ እንታይ ኢሉ? ኣፍ ካብ ምንታይ እያ ትዛረብ ኢልዋ? ካብ ምልኣት ልቢ። ንዛረቦ ኩሉ ግዜ ኣብ ውሽጥና ተመሊኡ ዘሎ እዩ። ዝተመልአ ዘረባ፣ ኣብ ውሽጥና ዝተመልአ ነገር ንዛረቦ። ኣብ ሉቃስ 6:45 እንታይ ኢሉ? ኣፍ ካብ ምልኣት ልቢ እዩ ዝዛረብ እሞ፣ እቲ ሕያዋይ ሰብ ካብቲ ጽቡቕ መዝገብ ልቡ ጽቡቕ የውፅእ፣ እቲ ክፉእ ሰብ ድማ ካብቲ ክፉእ መዝገብ ልቡ ክፉእ እዩ ዘውፅእ። ስለዚ ዝተመላእናያ ስለ ንነብር፣ ሰብ ከዓ ነቲ ዝተመልኦ ስለ ዝዛረብ፣ ንውሽጥና ኩሉ ግዜ ብጸጋን ብመንፈስን ክንመልእ የድልየና። ስራሕ ሓይልናስ ክንሕዘልና፣ ብእግዚኣብሔር ኩሉ ግዜ ክንወድቕ፣ ናትና ነገር ከይነተግብር፣ ውሽጥና ባዶ ከይከውን፣ ውሽጥና ብጸጋ ኣምላኽ ክመልእ፣ ብመንፈስ ኣምላኽ ክመልእ። ምክንያቱ ጎይታ ብነጻ ሂብና እዩ። ከይድና ናብ እግዚኣብሔር ምቕራብ ጥራሕ ዘድልየና ማለት እግዚኣብሔር ይመስገን። ሳልሳይ ነዘን ክልተ ተኣስረን፣ ነዘን ምሕዳስ ሓሳብካ ምልዋጥን ልብኻ ድማ ብመንፈሱን ብጸግኡን ምምላእ ዝብል ተኣስሮ እንታይ እያ? ምልምማድ ዝብል ነገር እዩ። ምልምማድ ዓቢ ነገር እዩ። ምክንያቱ ዝተለማመድናዮ ነገር ኢና ኩሉ ግዜ ፐርፌክት ንኾነሉ። ምልማድ ዝበሃል ነገር ኣሎ። እግዚኣብሔር ይመስገን። የሱስ ድማ ከም ልማዱ እንታይ ኢልዎ? ናብ ቤት ኣምላኽ፣ ናብ ቤት ጸሎት ይኸይድ ነበረ። ልምዲ ነይሮ ማለት እዩ። ሙሴ ከም ልማዱ ናብ ድንኳን ምርኻብ፣ ናብ እግዚኣብሔር ክራኸብ ይቐርብ ነይሩ። ዳንኤል ከም ልማዱ ክጽሊ፣ ክሰግድ፣ ምስ ኣምላኽ ሰማይ ክራኸብ ይኸይድ ነይሩ ማለት። ስለዚ ልምዲ የድልየና እዩ። ምስ ኣምላኽ ንለማመዶ ነገር፣ ናብ ኣምላኽ ምቕራብ፣ ናብ ገጽ እግዚኣብሔር ምቕራብ፣ ጽቡቕ ነገር ንውሽጥና ንምምጋብ ልምዲ፣ ጽቡቕ ነገር ኣትሞስፌርና፣ ከባቢና ብንሰምዖም ንዛረቦ ኩሉ ግዜ ክንሕልዎ ልምዲ። እዚ ከነማዕብል ከለና እንታይ እዩ? መንፈስ ኣብ ውሽጥና ይመልእ። ኣብ ጸጋ እግዚኣብሔር፣ ኣብ ዙፋን እግዚኣብሔር እቲ ንሰምዖ ነገርና ንተሓሳስባና ክልውጦ ይጅምር ማለት እዩ። እግዚኣብሔር ክብሪ ይኹኖ። ስለዚ እዘን ሰለስተ ጠቒሰ፣ ውሽጢ ልሳንና ብምንታይ ንመልካ? ምሕዳስ ሓሳብ፣ ምልኣት መንፈስ፣ ብምልምማድ። እግዚኣብሔር ይመስገን። ስለዚ ምስ ተመልኣና፣ ነቲ ተመልኣናዮ ድማ ክንዛረቦ ክንጅምር ስለ ዝኾንና፣ ክብሪ ንኣምላኽ ይኹን። ንምጥቕላል እንታይ ኢና ንብል ዘለና? ሓይሊ ልሳን። ልሳን ሓያል ከም ምዃና ርኢና። ኣብ ዘንበብናዮ ጥቕሲ ብዙሕ ሓይሊ ከም ዘለዋ፣ ክትሃንጽ ከም ትኽእል፣ ክትተክል ከም ትኽእል፣ ክተፍርስ ከም ትኽእል፣ ብዙሕ ሓይሊ እግዚኣብሔር ከም ዝሃባ ርኢና። ካብ ኩሉ ንላዕሊ ማለት፣ ካብቲ ንሰምዖ ንሪኦ ንላዕሊ ሲ ንዛረቦ ኣብ ህይወትና ይኹን ኣብ ህይወት ካልኦት ሰባት ጽልዋ ከም ዘምጽእ ተመልኪትና ማለት እዩ። እግዚኣብሔር ይመስገን። ምሳሌ 18:21 እንታይ ኢልዋ? ብዛዕባ ልሳን ክዛረብ ከሎ፣ "ሞትን ህይወትን ኣብ ስልጣን መልሓስ እዩ" ኢሉ። እቲ ዘፍቅራ ኸዓ ፍሬኣ ክበልዕ እዩ። እንታይ እዚ ኸዓ? እቲ ካባና ዝወፅእ ዘረባ ኣብ ህይወትና ይኹን ኣብ ህይወት ካልኦት ሞት ክዘርእ ይኽእል እዩ፣ ህይወት ከዓ ክዘርእ ይኽእል እዩ። ሞትን ስልጣን ኣለዎ ማለት እዩ። ንዛረቦ ንሕና እንተፀዋዕናዮ ግን እንታይ ኢና? ህይወት ክንሸትት፣ ህይወት ክንተክል፣ ህይወት ክንዘርእ። እዚ ኸዓ ካበይ ዝመጽእ? ሰብ ብሓይሉ ኣይበርትዕን እዩ። ኩሉ ግዜ ቃል ኣምላኽ ክንዛረብ ከለና፣ ኩሉ ግዜ ቃል ኣምላኽ ክንሰምዕ ከለና፣ ክንመዓት ክንግሰጽ ከለና ክነስተውዕሎ ዘለና ብሓይልና ክንወጽእ ከይንፍትን ኣይከኣልን ኣይኮነን። ብጸጋ ኣምላኽ እዩ። ግን ብጸጋ ኣምላኽ ተመሊእካ ክትከይድ ግን ናብ ዙፋን ጸጋኻ ትቀርብ ኣለካ እዩ እቲ መልእኽቲ ማለት እዩ። ብሓይለይ ኣይክእሎን እየ፣ ግን ኣብ ዙፋን ጸጋ ተዘይወዲቐ ከዓ ነቲ ጸጋኻ ክረኽቦ ኣይክእልን እየ። ስለዚ ህይወት ዘለዎ ቃል ክንዛረብ እንተኾይንና ምልኣት የድልየና። ዝምላእ ከዓ መን እዩ? ዝጸምአ። ዝጸምአ ከዓ ናበይ እዩ ዝኸይድ? ናብ ዙፋን ጸጋ ማለት እዩ። ስለዚ ከምዚ የድልየና ማለት እዩ። ህይወትን ሞትን ስልጣን ከም ዘለዋ መልሓስና ኣስተውዒልና ነፍሱ ዝመልኽ ልሳኑ ዝገትእ ሰብስ እንታይ ኢልዎ? ብቑዕ ሰብኣይ ኢልዎ ያዕቆብ። ብቕዓት ዝህበና ዝኹን ምዃኑ ክንጥንቀቐሉ ከዓ ከም ዝግብኣና ማለት እዩ። እግዚኣብሔር ይመስገን። ስለዚ ያዕቆብ ክጠንቀቐና ከሎ ከምኡ ሰለስተ ነገራት ነጊሩ። ፍርዲ ኢሉ ንዛረበሉ፣ ከም ንፍረድ ሓላፍነት ከም ወስድ፣ ካልእ መኣዝና ህይወትና ክትቅየር ከም ትኽእል ከም ስካን ናይ መርከብ ርኢና። ዱር ዝኣክል ሓዊ ከዓ ልክዕ ከም ሓዊ ከቃጽል ዝኽእል ኣብ ዱር ጫካ ብዙሕ ዓቢ ምድረ ጫካ ኣብ ዘለዎ ቦታ ሓዊ ከተቃጽል ዓቢ ነገር ኣየድልየካን እዩ። ንእሽተይ ክርቢት ሓንቲ ድሕሪ ኣቃጺልካ ብምሉእ ዱር እዩ ዝቃጸል። ልሳን ከዓ ከምኡ እዩ ዘለዋ። ኣብዚኣ ትዛረባ ቃል ካባኻ ትወፅእ ብዙሕ ነገር እያ ትሰርሕ ማለት እዩ። ተባላሹ፣ ትዕኑ፣ ተቃጽል ትኽእል እያ። ክትሃንጽ ክትሰርሕ ከዓ ትኽእል እያ። እግዚኣብሔር ይመስገን። ስለዚ ልሳን ሓይሊ ኣለዋ። ንዛረቦ ሓይሊ ኣለዎ። እግዚኣብሔር ከዓ ንልሳንና ክጥቀመሉ ይደሊ። ክጥቀመሉ ዘለካ ንኽብሩ እዩ። ዝሃንጽ ነገር ማለት እዩ። ስለዚ ካብቲ ካባና ዝወፅእ ቃል ሓይሊ ኣለዎ። ካባና ዝወፅእ ቃል ጸጋ፣ ካባና ዝወፅእ ክብሪ ኣምላኽ፣ መንፈስ ኣምላኽ፣ ጸጋ ዘለዎ ክኸውን ኩሉ ግዜ ምልኣት ኣብ እግዚኣብሔር ምቕራብ፣ ኣብ ዙፋኑ ምቕራብ፣ ንህይወትና ምልምማድ፣ ኣተሓሳስባና ድማ እንታይ ምግባር የድልየና? ምልዋጥ የድልየና። ነዚ ክንከብር ድማ መንፈስ ቅዱስ ይሓግዘና። ክብሪ ንኣምላኽ ይኹን። እግዚኣብሔር ይባረኩም። እስኪ ንጽሊ ኢና ንእሽተይ። ነዚ ነገር እዚ እንዳስተንተንና፣ እንዳስተውዓልና። ሃሌሉያ። መንፈስ ቅዱስ። ሃሌሉያ። ልብና ምስ ናይ ኣእዳውና ናብ እግዚኣብሔር ንጸውዓዮ። ጎይታ ኣብዚ ኣሎ። መንፈስ ቅዱስ ኣሎ። ንሱ ህያው እዩ። ኩሉ ግዜ ቃሉ ዝህብ፣ ብዓላማ ድማ ዝጽውዕ፣ ነቲ ዝተዛረቦ ድማ ኣባና ህያው ክገብር ጸጋ ዝህብ እግዚኣብሔር ብኢየሱስ ክርስቶስ ስም። ሃሌሉያ። እግዚኣብሔር ነመስግነካ ኣሎና። እግዚኣብሔር ንባርኸካ ኣሎና። ነፍስና ትባርኸካ ኣላ። ልዕል ነብለካ ኣሎና። ንስኻ ዓቢ ኣምላኽ ኢኻ። ንስኻ ብሩኽ ኣምላኽ ኢኻ። ጎይታ ስለ ዝጸዋዕካና ነመስግነካ ኣሎና። መንፈስካ ኣባና ስለ ዘንበርካ ነመስግነካ ኣሎና። ካብ ጸልማት ናብ ብርሃን ስለ ዘስገርካና ነመስግነካ ኣሎና። ጸጋ ስለ ዝሃብካና ነመስግነካ ኣሎና። ብጸጋኻ ስለ ዘድሓንካና ተመስገን። ብጸጋኻ ሓዳሽ ህይወት ስለ ዝሃብካና ተመስገን። ብጸጋኻ ናብ ክብሪ ዝድይብ ህይወት ስለ ዝሃብካና ተመስገን። እግዚኣብሔር ኣቦ፣ ብኢየሱስ ክርስቶስ ስም ንጽሊ ኣሎና። ድማ ዝሃብካና ቃል ኣብ ልብና ክዕቆር፣ 30ን 60ን 100ን ክፈሪ እግዚኣብሔር ንጽሊ ኣሎና። ውሽጥና ብመንፈስካን ብጸጋኻን ዝመልአ ይኹን። ብጸጋኻ ዝተዓጥቀ ይኹን። ኣብ ውሽጥና ዝመለስ ናትካ ክብሪ ይኹን፣ ናትካ ምልኣት ይኹን፣ ናትካ መንፈስ ይኹን፣ ናትካ ሓሳብ ይኹን። እግዚኣብሔር፣ ዝግንፍል ነገር ኩሉ ካባና ብዘረባናስ ናትካ ነገር ይኹን። እግዚኣብሔር፣ ዝሃንጽ ይኹን፣ ዘቕንዕ ይኹን፣ ዝልውጥ ይኹን። እግዚኣብሔር፣ ብኢየሱስ ክርስቶስ ስም ንጽሊ ኣሎና። ኣተሓሳስባና ድማ ኩሉ ብኣኻ ይለወጥ፣ ምሕዳስ ይኹነልና። ኣእምሮና ይተሓደስ፣ ኣጠማምታና ይተሓደስ፣ ኣሰማምዓና ይተሓደስ፣ ኣነባብራና ይተሓደስ። ብጎይታ ብኢየሱስ ክርስቶስ ስም ንጽሊ ኣሎና እግዚኣብሔር። ሃሌሉያ። እሙን ኢኻ እሞ ተመስገን። ሃሌሉያ። ካባኻ እዩ ኮይንልና እሞ ተመስገን። ንስኻ ደጋፊና ስለ ዘለኻ እግዚኣብሔር ተመስገን። ሃሌሉያ። ኣንሕና ናትካ ኢና እግዚኣብሔር። ብስምና ጸዊዕካና፣ ናትካ ጌርካና፣ ማሕተም ጌርካልና ኢኻ እሞ እግዚኣብሔር ስለ ዝጸዋዕካና ዓብዪ ክብሪ፣ ዝሃብካና ዓብዪ ዘለኣለማዊ ኪዳን ድማ ተመስገን። በዚ ኪዳን እዚ ድማ ኣብ ጽጽባሕ ምስጋር ይኹነልና። እቲ ምሳኻ ምንባርናስ ከም ተራ ከይንሪኦ እግዚኣብሔር ዓብዪ ክኸውን ኣብ ቅድሜና ጎይታ ንጽሊ ኣሎና። ህይወትና ዝልውጥ ንሱ እዩ። ህላውነትካ መንፈስካ እዩ እሞ እግዚኣብሔር ጎይታ ከምኡ ክኸውን ህይወትና ንጽሊ ኣሎና። ስለ ዝሃብካና ተመስገን። ኦ ሃሌሉያ። ክብሪ ንእግዚኣብሔር ይኹን። እስኪ ደው ኢልና ንእሽተይ ንባርኾ ኢና ንእግዚኣብሔር። ኦ ሃሌሉያ። እግዚኣብሔር ኣምላኸይ ንጉሰይ፣ እግዚኣብሔር ኣምላኸይ ንጉሰይ፣ ንጉሰይ። ተመስገን፣ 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 ተመስገን። እግዚኣብሔር ኣምላኸይ ንጉሰይ፣ እግዚኣብሔር ኣምላኸይ ንጉሰይ፣ ንጉሰይ። ዋጋ ኸፊልካ ዓዲካኒ፣ ንስኻ ጌርካኒ፣ ዋጋ ኸፊልካ ዓዲካኒ፣ ናይ ገዛ ርእስኻ ጌርካኒ፣ ተመስገን። ኣነ ናትካየ ድሕሪ ደጊም፣ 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 ኣነ ናትካየ። እግዚኣብሔር ኣምላኸይ ንጉሰይ፣ እግዚኣብሔር ኣምላኸይ ንጉሰይ፣ ንጉሰይ። ሃሌሉያ። ተመስገን፣ ተመስገን፣ ተመስገን። ሃሌሉያ። ተባረኾ ብኸናፍር ኣፍኩም። እግዚኣብሔር ኣምላኸይ ኢኻ፣ ንጉሰይ ኢኻ፣ ጎይታይ ኢኻ ንበሎ። እግዚኣብሔር ይመስገን። ንስሙ ዝእመና ፍረ ኸናፍር ኢሉ። ሃሌሉያ። ኦ፣ ተባረኽ፣ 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 ተባረኽ። ልዕል በል፣ ልዕል በል፣ ልዕል በል፣ ልዕል በል፣ ልዕል በል፣ ልዕል በል፣ ልዕል። ኦ፣ ዋጋ ኸፊልካ ዓዲካኒ፣ ናይ ገዛ ርእስኻ ጌርካኒ፣ ተመስገን። ዋጋ ኸፊልካ ዓዲካኒ፣ ናይ ገዛ ርእስኻ ጌርካኒ፣ ተመስገን። ኣነ ናትካየ ድሕሪ ደጊም፣ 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 ኣነ ናትካየ ድሕሪ ደጊም። ኣብ ቅዱስ ከረነይ ሸይመካ፣ ንጉሰይ ኢኻ ንስኻ፣ ተመስገን። ኣብ ዙፋን ልበይ ተቐምጥ፣ ከም ዝደለኻ ከቢርካ፣ ተመስገን። ኣብ ቅዱስ ከረነይ ሸይመካ፣ ንጉሰይ ኢኻ ንስኻ፣ ኣብ ዙፋን ልበይ ተቐምጥ፣ ከም ዝደለኻ ከቢርካ፣ ተመስገን። ኣነ ናትካየ ድሕሪ ደጊም፣ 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 ኣነ ናትካየ ድሕሪ ደጊም። ንሕና ናትካ ኢና ድሕሪ ደጊም፣ ንሕና ናትካ ኢና ድሕሪ ደጊም፣ ንሕና ናትካ ኢና ድሕሪ ደጊም። ኦ ሃሌሉያ፣ ሃሌሉያ፣ ሃሌሉያ። ኦ ክብሪ ንዓኻ ይኹን እግዚኣብሔር፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ ኣምላኽ ናተይ፣ ክብሪ ንዓኻ፣ ክብሪ ንዓኻ ጎይታ የሱስ፣ ክብሪ ንዓኻ፣ ክብሪ ንዓኻ ኣቦ ናተይ፣ ክብሪ ንዓኻ፣ ክብሪ ንዓኻ መድሓንየይ፣ ክብሪ ንዓኻ፣ ኦ ክብሪ ንዓኻ ፈታውየይ፣ ክብሪ ንዓኻ፣ ክብሪ ንዓኻ ኣቦ ናተይ፣ ክብሪ ንዓኻ፣ ሃሌሉያ። ክብሪ ንዓኻ እግዚኣብሔር፣ ክብሪ ንዓኻ፣ ክብሪ ንዓኻ ፈታውየይ፣ ክብሪ ንዓኻ፣ ክብሪ ንዓኻ ተበጃውየይ፣ ክብሪ ንዓኻ፣ ክብሪ ንዓኻ ጓሳ ናተይ፣ ክብሪ ንዓኻ፣ ክብሪ ንዓኻ ፈታውየይ፣ ክብሪ ንዓኻ፣ ሃሌሉያ። ክብሪ ንዓኻ፣ ክብሪ ንዓኻ። ኦ ቅዱስ ኢኻ፣ ነማስወካ እግዚኣብሔር፣ ንባርኸካ እግዚኣብሔር፣ ልዕል ነብለካ፣ ልዕል ነብለካ፣ ልዕል ነብለካ። ልዕል በል እግዚኣብሔር፣ ክትከብር ዝግባእካ ንስኻ ኢኻ እግዚኣብሔር። ልዕል በል እግዚኣብሔር፣ ልዕል በል እግዚኣብሔር። ኣልፋ እግዚኣብሔር፣ ኦሜጋ እግዚኣብሔር፣ ዝነበርካ እግዚኣብሔር፣ ዘሎኻ እግዚኣብሔር፣ ህያው እግዚኣብሔር። ሃሌሉያ። ክብሪ ናትካ እዩ፣ ሓይሊ ናትካ እዩ፣ ስልጣን ናትካ እዩ፣ ግዝኣት ናትካ እዩ፣ ከኣልነት ናትካ እዩ። ኣብ ሰማይን ኣብ ምድርን ዝደለኻዮ ትገብር ኢኻ። ኣቦ፣ ዕቤትካ ንእውጆ ኣለና በዚ ሰዓት እዚ። ክብርኻ ኣብ ህይወትና ንእውጆ ኣለና በዚ ሰዓት እዚ። ከኣልነትካ ንዛረብ ኣለኹ እግዚኣብሔር። ከኣልነትካ ኣብ ህይወተይ፣ ከኣልነትካ ኣብ ህይወት ኣሕዋተይ። ንዓኻ ዝጨንቀካ ነገር የልቦን እግዚኣብሔር። ንእግዚኣብሔር ዝሰኣኖ ነገር ዶ ኣሎ እዩ እግዚኣብሔር? ንዓኻ ዝሰኣነካ ነገር የለን። እግዚኣብሔር ብኸኣልነትካ ኣምላኽ ኣብርሃም ሎሚ ኣብ ቤት ነፍሲ ወከፍ ክትኳሕኳሕ ጎይታ እጽሊ ኣለኹ። ብኢየሱስ ክርስቶስ ስም እግዚኣብሔር ኣቦ ህይወት ነፍሲ ወከፍ ዳስስ፣ ሓይሊ ነፍሲ ወከፍ ሓድስ ጎይታ። ምሕዳስ ይኹን፣ ምልዋጥ ይኹን፣ ምትንካፍ ይኹን እግዚኣብሔር፣ ፍንሕንሕ ይኹን እግዚኣብሔር፣ ምብርባር ይኹን እግዚኣብሔር፣ እምነትና ይበርትዕ እግዚኣብሔር፣ ምትንሳእ ይኹን እግዚኣብሔር። ኦ ራሃዳቫጋ ዤጋ ባባባባ ቱጋባ ጃንዳ ክራባ ጋላባስ። ተቐባበሉ ኣሕዋተይ፣ ተዛረብዎ እግዚኣብሔር ኣባኹም ኣሎ። ጎይታ ኣብዚ ኣሎ። እግዚኣብሔር በታ ዝርከበላ ግዜ ድለይዎ ኢሉ። እግዚኣብሔር ኣብዚ ኣሎ፣ ክልውጥ ኣብዚ ኣሎ። ሕቶ ዝኾነካ ልዕሊ ሕቶኻ እዩ እግዚኣብሔር። ዓቐብ ዝኾነካ ልዕሊ ዓቐብካ እዩ እግዚኣብሔር። እግዚኣብሔር እዩ ዝወርሰካ፣ እግዚኣብሔር እዩ ዝወርሰካ። ነገራትካ ኣይወርሰካን እዩ። ነገራትኪ ይወርሰክን እዩ። እግዚኣብሔር ዓብዪ እዩ። ነምልኾ ኣምላኽ ዓብዪ እዩ። ሃሌሉያ። ኣብ ቅድሚኡ ዝቐውም የለን። ብጎይታ ብየሱስ ክርስቶስ ስም እግዚኣብሔር መንፈስካ ይሕለፍ። መንፈሱ ሰፊሩ ኣይህብን ኢሉ እሞ እግዚኣብሔር መንፈስካ የጥለቕልቕ ብጎይታ ብየሱስ ክርስቶስ ስም። ኣብ ትደልየካ ነፍሲ የጥለቕልቕ በዚ ሰዓት እዚ ብየሱስ ክርስቶስ ህያው ስም፣ ብየሱስ ክርስቶስ ህያው ስም። ሃሌሉያ። ስራሕ ጸልማት ነፍርሶ ኣለና። ኣጋንንቲ ዝዘርእዎ ነፍርሶ ኣለና። ንረግጾ ኣለና። ብስልጣን ወዲ ኣምላኽ ይበተን። ሓይሊ ናትካ እዩ። እግዚኣብሔር፣ ስልጣን ናይ እግዚኣብሔር ክብል ከሎ እግዚኣብሔር ሓደ ግዜ በለኒ፣ ክልተ ግዜ ድማ ሰማዕክዎ ከም ዝበለ፣ ሎሚ ብስልጣን እግዚኣብሔር ይለዓል። ዝኸበደ ንኣሕዋት እግዚኣብሔር ይለዓል። ቤት ነፍሲ ወከፍ ኳሕኩሕ እግዚኣብሔር ሆይ፣ ዝተበላሸወ ነገር የቕንዓ እግዚኣብሔር። ዝተዘርበ ዘበለ ነፍርሶ ኣለና። ሕማቕ ቃል ነፍርሶ ኣለና። ዘይጠቅም ቃል ዝተዘርበ ነፍርሶ ኣለና። ብጎይታ ብየሱስ ክርስቶስ ስም፣ ብጎይታ ብየሱስ ክርስቶስ ስም እግዚኣብሔር መገዶም ይቕናዕ። መገዲ ህይወት ናይ ነፍሲ ወከፍ ይቕናዕ እግዚኣብሔር ሆይ። ናይ ክብሪ መንገዲ ይኹን፣ ናይ ክብሪ ህይወት ይኹን። ጎይታ የሱስ ክርስቶስ ትግለጸሉ ህይወት ይኹን። ብብርሃንካ ንበርሃሉ ህይወት ይኹን። ብርሃንካ ይብራህ እግዚኣብሔር። ህይወትና ከምቲ ንብሎ፣ ከምቲ ንእመኖ እግዚኣብሔር ይኹን። ዝንበብ ህይወት ይኹነልና። ዝሽትት ህይወት ይኹን እግዚኣብሔር ኣቦ። ኦ ሃሌሉያ። ዝሳገር ህይወት ይኹን እግዚኣብሔር ኣቦ። ማጋና ማጋባ ዳባጋስ። ሃሌሉያ። ኦ ሃሌሉያ። ኤልሻዳይ፣ ኤልሻዳይ ኢኻ። እግዚኣብሔር ኤልሻዳይ ኢኻ። እግዚኣብሔር ኤልሻዳይ ኢኻ። እግዚኣብሔር ኤልሻዳይ ኢኻ። ኣብ ዝደረቐ ነገር ኤልሻዳይ ኢኻ። ተስፋ ኣብ ዘይብሉ ኤልሻዳይ ኢኻ። ኣብ ዝተዓጽወ ኤልሻዳይ ኢኻ። ኣብቲ ዘይከኣል ዝመስል ኤልሻዳይ ኢኻ። እግዚኣብሔር ኤልሻዳይ ኢኻ። ኤልሻዳይ ኢኻ። ኤልሻዳይ ኢኻ። ከኣሊ ኢኻ። ከኣሊ ኢኻ። ጎይታ ከኣሊ ኢኻ። እግዚኣብሔር ብኢየሱስ ክርስቶስ ስም ጎይታ እዛ ማሕበር እዚኣ እግዚኣብሔር ትተንስእ። ማሕበርካ እግዚኣብሔር ከም ክብርኻ ክንደምቕ ጎይታ ንጽሊ ኣለና። ብኢየሱስ ክርስቶስ ስም መርሖ ሰማይ እግዚኣብሔር ይከፈተላ። ሓድሽ መርሖ ይከፈተላ። ሓድሽ ምስጋር ይኹን እግዚኣብሔር ኣቦ። ኣብዚ ማሕበር ዘቐመጥካዮ ጸጋታት ኩሉ ይውጻእ። ፍኒሕኒሕ ይበል። እግዚኣብሔር ምትንሳእ ይኹን፣ ምድያብ ይኹን፣ ምውጻእ ይኹን። እዚ ቤት ቤት ጸሎት ይኹን፣ ቤት ፈውሲ ይኹን፣ ቤት ምንጋፍ፣ ቤት ክብሪ እግዚኣብሔር ኣቦ፣ ሕቶታት ዝምለሰሉ፣ ቃልካ ብሓቂ ዝግለጸሉ እግዚኣብሔር፣ ኦ ላሃዱባ ጋባንዳ፣ ኣብ ቅድሜኻ እግዚኣብሔር ንወድቀሉ፣ ነንብርከኸሉ፣ ንርትዓሉ እግዚኣብሔር ኣቦ፣ ብድፍረት ዘይኮነስ ብፍርሃት ብኽብሪ ንመላለሰሉ ክኸውን ጎይታ እጽሊ ኣለኹ ብኢየሱስ ክርስቶስ ስም። ናትካ ዘይኮነ ዘበለ ይለዓል። ናትካ ዘይኮነ ልምዲ ካብ ህይወትና ይለዓል ብኢየሱስ ክርስቶስ ስም። ኦ ጎይታ ጎይቶት፣ ንጉስ ክብሪ፣ ብኽብርኻ ተረአ፣ ብኽብርኻ ተገለጽ። እግዚኣብሔር ኣቦ፣ እዚ መድረኽ ናይ ክብርኻ ይኹን። ኣብዚ እግዚኣብሔር ናትካ ናይ ምትንካፍ፣ ናትካ መተሓላለፊ ይኹን። ሓሳብካ ዝግለጸሉ ጥራይ ይኹን። እግዚኣብሔር ጸልማት ዝፈርሰሉ ይኹን። ክብርኻ ዝውስኸሉ ይኹን። ጎይታ የሱስ ክርስቶስ ትግለጸሉ ይኹን። መንፈስ ቅዱስ ትገዝኣሉ ይኹን። እግዚኣብሔር ኣቦ፣ ኣገልገልትና ይወስኹ፣ ኣገልገልትና ይደይቡ፣ ብኹሉ ዕረፍቲ ሃቦም፣ ብኹሉ ይደይቡ። ካባኻ ዝኾነ እግዚኣብሔር ንህዝብኻ ዘሳግር ሓይልን ጸጋን ይተዓጠቑ። እግዚኣብሔር ኣቦ ነመስግነካ። ሕልፍኝ ነፍሲ ወከፍ ድማ ይተሓደስ። ኣብ ቤት ነፍሲ ወከፍና ምህናጽ ይኹን፣ ምውሳኽ ይኹን። እግዚኣብሔር ሆይ ናባኻ ምጥባቕ ይኹን። እግዚኣብሔር ኣቦ መሰውኢ ነፍሲ ወከፍ ይተሓደስ። መሰውኢና ከይነድፍር እግዚኣብሔር ኣቦ፣ መሰውኢና ክንሕሉ እግዚኣብሔር ኣቦ፣ ሕልፍኝና ክሕደስ እግዚኣብሔር ኣቦ፣ ብኢየሱስ ክርስቶስ ስም ነዚ ዘሐድስ ጸጋ ይሕለፍ። በዚ ሰዓት እዚ ነዚ ዘሐድስ ጸጋ ይሕለፍ፣ ቅብኣት ይሕለፍ፣ ዘይቲ ይሕለፍ፣ ሓይሊ ይሕለፍ እግዚኣብሔር ኣቦ። ሌላ ጋሃዳ ባጋንዳ። ሃሌሉያ። የዳ ባጋ ሳና ሃዱባ። ኣቦ ተመስገን። ኣቦ ባርኹ ኣሕዋተይ። እግዚኣብሔር ህያው እዩ። እግዚኣብሔር ኣሎ። እግዚኣብሔር ኣሎ። ሎሚ ምስ ሕቶኻ ኣይትወፅእን ኢኻ። እግዚኣብሔር መልሲ ኣለዎ። መልሲ ኣለዎ። ኣምላኸይ መልሲ ኣለዎ። ኣምላኽካ መልሲ ኣለዎ። ኣምላኽካ ይሓልየልካ እዩ። ልዕሊ ኣቦ፣ ልዕሊ ኣደ፣ ልዕሊ ሓዊ፣ ልዕሊ ሓፍቲ፣ ልዕሊ ዓርኪ፣ መሓዛ፣ እግዚኣብሔር ኩሉ ይኾነልካ እዩ። ነገርካ ይርድኦ እዩ። ህይወትካ ይርድኦ እዩ። ስሙ ይባረኽ። ስሙ ይባረኽ። እዚ እዩ ኣምላኽና። የሱስ ጎይታ እዩ። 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 የሱስ ኣብ ህይወትና ጎይታ እዩ። የሱስ ኣብ ናብራና ጎይታ እዩ። የሱስ ኣብዚ ቤት ጎይታ እዩ። የሱስ ኣብ ኩሉ ጎይታ እዩ። ሃሌሉያ። ሃሌሉያ። ብኽብሪ ዝመለስ መድሓኒና ጎይታ እዩ። ሃሌሉያ። ኣቦ ነመስግነካ ኣለና። ትዕድልቲ ስለ ዝበጽሐና ነመስግነካ ኣለና። ናትካ ስለ ዝኾንና ጎይታ ነመስግነካ ኣለና። ኦ፣ ክቡር ህይወት ኣብ ውሽጥና ስለ ዘሎ ነመስግነካ ኣለና። መንፈስ ቅዱስ ኣባና ስለ ዘለኻ ነመስግነካ ኣለና። ተዛርበና፣ ተጸናንዓና፣ ትመኽረና፣ ትምዕደና፣ ኩሉ ትኾነና ኣቦ ስለ ዘለኻ ተመስገን። ክብሪ ይኹንካ፣ ክብሪ ንስምካ፣ ክብሪ ናትካ እዩ። ብዝኾነ ኩሉ ክብሪ ንዓኻ ይኹን። ሃሌሉያ። ኣሜን። Thank you, Jesus. ርእይ ኣቢለካ ክምለስ ኢለ፣ ውነይ ወሲድካዮ ምሳኻ ውዒለ። ካብ ጥዑም ጨባ ከም ጥዑም ሽቶ፣ ኢየሱስ ዝብሉኻስ ክንደይ ትፍቱ። ርእይ ኣቢለካ ክምለስ ኢለ፣ ውነይ መሲጥካዮ ምሳኻ ውዒለ። ካብ መዓር ጸባ ካብ ጥዑም ሽቶ፣ ኢየሱስ ዝብሉኻስ ክንደይ ትፍቱ። ርእይ ኣቢለካ ክምለስ ኢለ፣ ውነይ ወሲድካዮ ምሳኻ ውዒለ። ካብ ጥዑም መዓር ጸባ ካብ ጥዑም ሽቶ፣ ኢየሱስ ዝብሉኻስ ክንደይ ትፍቱ። ኢየሱስ ዝብሉኻስ ክንደይ ትፍቱ። ርእይ ኣቢለካ ክምለስ ኢለ፣ ልበይ ወሲድካዮ ምሳኻ ውዒለ። ካብ ጥዑም መዓር ጸባ ካብ ጥዑም ሽቶ፣ ኢየሱስ ዝብሉኻስ ክንደይ ትፍቱ። ኢየሱስ ዝብሉኻስ ክንደይ ትፍቱ። ክብሪ ንኣምላኽ። ክንውዕል ምስኡ ክንደይ ይጥዕም፣ ኣብ ትሕቲኡ ኮይንካ ቃሉ ክትሰምዕ፣ ብመንፈሱ ክትትንከፍ ክንደይ ይጥዕም። ርእይ ኣቢልካዮ ክትምለስ ኢልካ ሓሲብካስ ውስድ ተብለካ። ሓንቲ መዓልትስ በቃ ከም ሰከንድ ኮይና ትቑጸር፣ ኣይፍለጠካን ኣብቲ ህላውነቱ። ክብሪ ንጎይታ ይኹን፣ ናይ ጎይታ ስለ ዝኾንና እግዚኣብሔር ይመስገን። ሎሚ ኣምላኽ ብቓሉ ገይሩ ተዛሪቡና ኣሎ። ርእሶም ዝገትኡ ሰባት ክንከውን፣ ልሳንና ንገትእ ሰባት ክንከውን፣ ብሓቂ ናይ እግዚኣብሔር ነገር ክንገብር፣ ካብ ኣፍና ዝወጽእ ዘበለስ በረኸት። ነዚ ኢኹም ተጸዋዕኩም ክትምርቑ፣ ንበረኸት ኢኹም እተጸዋዕኩም እሞ መርቑ ደኣ እምበር ኣይትርገሙ ጽሑፍ እዩ እሞ፣ ድሕሪ እዚ ኣብ ኣፍናሲ ምርቓ ጥራይ፣ ሰናይ ጥራይ፣ ንኣምላኽ ዝኸውን ጥራይ፣ ንበረኸት ዝኸውን ጥራይ፣ ንፈውሲ ዝኸውን ጥራይ ከናፍርና ክዛረብ፣ ኣብ ቅድሚ ጸላእትና ሰናይ ክንዛረብ፣ ኣብ ቅድሚ ፈተውትና ሰናይ ክንዛረብ። ፕሬሸር ምስ በዝሐ፣ ምስ ጸቐጠና እውን ከይተረፈ፣ ልሳንና ሽዑ እውን እንተኾነ ሰናይ ናይ ኣምላኽ ዘበለ ክዛረብ እግዚኣብሔር ክረዳና፣ ከምቲ እተዛረበና ከም ቃሉ ክንከውን ይግባኣና እዩ። እግዚኣብሔር ይባርኽኩም። ኣእዳውኩም ኣልዕሉ እሞ በረኸት ተቐቢልና ክንከይድ ኢና። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ኣብ ትኸድዎ ዘበለ ኩሉ መጎስ እግዚኣብሔር ኣብ ገጽኩም ይኹን። እግዚኣብሔር ክፉት ናይ በረኸት ሰማይ ይሃብኩም። ነቲ እተባህለልኩም እተነግረልኩም ቃል ክትነብሩሉ ምእንቲ ዘኽእለኩም ጸጋ ኣብ ልዕሊ ጸጋ እግዚኣብሔር ኣብ ህይወትኩም ጸብለል የብል። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ። ምስ በረኸትኩም ኪዱ። ኣገልግሎትና ወዲና ኢና። ብቅዱስ ምስዕዓም ንሓድሕድኩም ሰላም ተባሃሉ። ሰላም ኪዱ። ኣብዛ ዓለም ካብ ምሳኻ።